ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዙፋን፣ ግርማን ክብርን ተሰሊሙ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማተይ ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩር እናኣለኻ የእቲኻኒ ናብ ሕቑፍኻ። ነቲ ድንኩር፣ ነቲ ድንኩር እናኣለኻ የእቲኻኒ ናብ ሕቑፍኻ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። የሱስ ኣሎ ጎነይ፣ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ። ኣሎ ጎነይ፣ የሱስ ኣሎ ጎነይ፣ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ፣ ከም ዘዋጽኣኒ፣ የሱሰይ፣ ከም ዘዋጽኣኒ፣ ከም ዘዋጽኣኒ፣ ኦ፣ ከም ዘዋጽኣኒ። ዝጓስየና፣ ዝሓልየልና እግዚኣብሔር ምሳና ከም ዘሎ ንኣመንና እግዚኣብሔር ይመስገን። ነፍስና እዚ እናተረድኣ እግዚኣብሔር ክብሪ ክንህቦ ኢና። እግዚኣብሔር ይመስገን። ኣብ ቅድሚ ኣምላኽ ክንቀርብ ኢና። ንጎይታ ድማ ዝግብኦ ክብሪ ክንህቦ ኢና። እግዚኣብሔር ይመስገን። ሃሌሉያ። ጎይታ ንባርኸካ ኣሎና። ነመስግነካ ኣሎና እግዚኣብሔር። ንባርኸካ ኣሎና እግዚኣብሔር። ክብሪ ውሰድ በዚ ንግሆ እዚ። ረዳኢ እግዚኣብሔር ተመስገን። ረዳኢ እግዚኣብሔር ተመስገን። እዚ ኮይንናዮ ዘለና ኩሉ ካባኻ ኮይንና እግዚኣብሔር። ደው ምባልና፣ ቅድሜኻ ምቕራብና፣ ምሕረትካ በዚሑልና እግዚኣብሔር። ኣእዳውካ ጸይሮምና እግዚኣብሔር። ኣብ መንኮብካ ተሰኪምካና እግዚኣብሔር። ስለ ምሕረትካ፣ ስለ ለውሃትካ ክነመስግነካ ኣብዚ ቤት እዚ ደው ኢልና ኣሎና እግዚኣብሔር። ስለቲ ዝገበርካዮ ህይወትና ኩሉ ጽቡቕ ክነመስግነካ ደው ኢልና ኣሎና እግዚኣብሔር። ምስጋና ንስኻ ውሰድ። ተመስገን እግዚኣብሔር፣ ተባረኽ እግዚኣብሔር። ጎይታ፣ ጎይታ፣ ጎይታ። ጎይታ ተመስገን። ጎይታ ተመስገን። ሃሌሉያ። ቃል እግዚኣብሔር ከምዚ ይብል፣ ኣሕዋተይ ረኣዩ፣ ንሕና ውሉድ ኣምላኽ ኢና ኢሉ ጴጥሮስ። እግዚኣብሔር ይመስገን። ንሕና ውሉድ ኣምላኽ ኢና። ውሉድ ድማ ኣብ ቤት ኣቦኡ ወራስን መላኺ ኩሉን እዩ። እግዚኣብሔር ይመስገን። እግዚኣብሔር ስልጣን ዘድልየና ዘሎ ኣምላኽ ይመስገን። ውሉድ ኢና ኣብ ቅድሚ እግዚኣብሔር ከዓ ሞገስ ኣለና፣ ትብዓት ኣለና። እቲ ካብ እግዚኣብሔር ንረኽቦ ዘበለ ኩሉ ኣብ ቅድሚ እግዚኣብሔር ክንረኽቦ ንኽእል ኢና፣ ምኽንያቱ ውሉድ ስለ ዝኾንና። እግዚኣብሔር ይመስገን። እዚ ትብዓት እዝን እዚ ሞገስ እዝን ሒዝና ኢና ኣብ ቅድሚ እግዚኣብሔር ንቐርብ ዘለና። እግዚኣብሔር ይመስገን። ጎይታ ንባርኸካ ኣለና፣ ነመስግነካ ኣለና፣ ንባርኸካ ኣለና እግዚኣብሔር። ኣብ ነገር ኩሉ ክብሪ ክትወስድ ዝግብኣካ ንስኻ ጥራይ ኢኻ እግዚኣብሔር። ኣብ ነገራት ኩሉ ክብሪ ክትወስድ ዝግብኣካ ንስኻ ጥራይ ኢኻ እግዚኣብሔር። ነገር ይምላእ ኣይምላእ፣ ይሃሉ ኣይሃሉ፣ ብኡ ክብሪ ክትወስድ ዝግብኣካ ንስኻ ጥራይ ኢኻ እግዚኣብሔር። ይጸብቐልና ይጸብቐልና፣ ይኾነልና ኣይኾነልና፣ ክብሪ ክትወስድ ዝግብኣካ ንስኻ ጥራይ ኢኻ እግዚኣብሔር። ምምላእን ምጉዳልን፣ ምህላውን ዘይምህላውን ንዓኻ እንታይነትካ ኣይቅይሮኻን እዩ እግዚኣብሔር። ጎይታ ንባርኸካ ኣሎና። ጎይታ ነመስግነካ ኣሎና። ንባርኸካ ኣሎና እግዚኣብሔር። ክብሪ ክትወስድ ዝግብኣካ ንስኻ በይንኻ ጥራይ ኢኻ እግዚኣብሔር። ክብሪ ክትወስድ ዝግብኣካ ንስኻ ጥራይ ኢኻ እግዚኣብሔር። ንባርኸካ ኣሎና። ጎይታየ ተመስገን። ኣምላኸየ ተመስገን። ኣምላኸየ ተመስገን። የሱስ። ንዓኻ ጥራይ ንቕትኣቱ እየ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ንኽትፈቱ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ንኽትኣቱ የዝኽቱ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ንኽትኣቱ የዝኽቱ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ንኽትኣቱ የዝኽቱ። ኢየሱስ ጥራይ፣ ኢየሱስ ጥራይ፣ ኢየሱስ ጥራይ ንኽትኣቱ የዝኽቱ። ኣብ ቅዱስ ከረነይ ሽመካየ ንዓኻ፣ ሽመካ። ኣብ ቅዱስ ከረነይ ሽመካየ ንዓኻ፣ ሽመካ። ገዛኒ ንስኻ ንበይንኻ፣ ገዛኒ ንስኻ ንበይንኻ፣ ገዛኒ ንስኻ ንበይንኻ፣ ገዛኒ ንስኻ ንበይንኻ። ኣብ ቅዱስ ሽመካየ ንዓኻ፣ ሽመካ። ኣብ ቅዱስ ከረነይ ሽመካየ ንዓኻ፣ ሽመካ። ገዛኒ ንስኻ ንበይንኻ፣ ገዛኒ ንስኻ ንበይንኻ፣ ገዛኒ ንስኻ ንበይንኻ፣ ገዛኒ ንስኻ ንበይንኻ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ። ንኻልእ ኣምላኽ ኣየምልኽን። ዋኖታ ኣምልኽቲ ኣምላኸይ ኣይብልን። ንኻልእ ኣምላኽ ኣየምልኽን። ዋኖታ ኣምልኽቲ ኣምላኸይ ኣይብልን። የሱሰይ ጥራይ፣ የሱሰይ ጥራይ፣ የሱሰይ ጥራይ፣ የሱሰይ ጥራይ። ካብ ቀደም ካብ ጥንቲ የሱሰይ ጥራይ፣ የሱሰይ ጥራይ፣ የሱሰይ ጥራይ፣ የሱሰይ ጥራይ። ኣምላኽ ሓቂ ካብ ቀደም ካብ ጥንቲ የሱሰይ ጥራይ፣ የሱሰይ ጥራይ፣ የሱሰይ ጥራይ። ኣምላኽ ሓቂ ካብ ቀደም ካብ ጥንቲ የሱሰይ ጥራይ፣ የሱሰይ ጥራይ፣ የሱሰይ ጥራይ። ኣምላኽ ሓቂ ካብ ቀደም ካብ ጥንቲ። ጎይታ ንባረከካ ኣለና። ንባረከካ ኣለና እግዚኣብሔር። ክትባረኽ ዝግባኣካ ኣምላኽ ስለ ጥራይ ኢኻ። በይንኻ ኢኻ ኣምልኾ ትወስድ እግዚኣብሔር። ስምካ ብዘይትስሕን ዘይትሓድግ፣ ኣብ ዘመናት ኩሉ ስምካ ብቓልካ ዝገለጽካ እግዚኣብሔር ንባርኸካ ኣለና። ልዕል ነብለካ ኣለና እግዚኣብሔር። ኢየሱስ። ሃሌሉያ። እግዚኣብሔር ይመስገን። ኩልና ብሓባር እዚ መዝሙር ክንዝምሮ ኢና። እግዚኣብሔር ይመስገን። ናይ እግዚኣብሔር ምሕረት ኣብ ህይወትና፣ ፍቕርን ለውሃትን እግዚኣብሔር ኣብ ህይወትና እናሓሰብና እግዚኣብሔር ይመስገን። ከመይ ዝበለ ፍቕሪ እግዚኣብሔር ከም ዘፍቀረና ድማ ፍቕሩ ዘይለዋወጥ፣ ሃሌሉያ፣ ዘይለዋወጥ ፍቕሪ ኣብ ልዕሌና ዘለዎ እግዚኣብሔር እናሓሰብና እግዚኣብሔር ይመስገን። ከመይ ዝበለ ፍቕሪ ኣፍቂርካኒ ኢልና ክንዝምር ኢና። እግዚኣብሔር ይመስገን። እዚ ምእማን እዩ ኣሕዋተይ ኣብ ቅድሚ እግዚኣብሔር። እቲ እግዚኣብሔር ኣባና ዝገበሮ ፍቕሪ ጸላእቱ እንከለና፣ ሃሌሉያ፣ ሃሌሉያ፣ እግዚኣብሔር፣ ሃሌሉያ። እስከ ፍቕሪ እግዚኣብሔር እናሓሰብና እዚ መዝሙር እዚ ክንዝምር ኢና። እግዚኣብሔር ይመስገን። ኣብ መስቀል ሞይትካለይ፣ መግለጺ ቋንቋ ኣይረኸብኩሉን፣ ፍሉይ እዩ ናትካ መዳርግቲ የብሉን። መግለጺ ቋንቋ ኣይረኸብኩሉን፣ ፍሉይ እዩ ናትካስ መዳርግቲ የብሉን። ምእንቲ ሓጢኣተይ ደምካ ኣፍሲስካለይ፣ ምድሓን ክወርስ ኣብ መስቀል ሞይትካለይ። መግለጺ ቋንቋ ኣይረኸብኩሉን፣ ፍሉይ እዩ ናትካስ መዳርግቲ የብሉን። መግለጺ ቋንቋ ኣይረኸብኩሉን፣ ፍሉይ እዩ ናትካስ መዳርግቲ የብሉን። ኣነስ ነቲ ፍቕርኻ ከመይ ስክሩ ከመይ ገይረ ይባረኽ። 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 እስምዕ ድምፀይ ድሃይ ናይ ውሽጠይ ነዕርጎ ምስጋናይ ማሕደርካ የሱስ። እስምዕ ድምፀይ ድሃይ ናይ ውሽጠይ ነዕርጎ ምስጋናይ ማሕደርካ የሱስ። ኣነስ ነቲ ፍቕርኻ ከመይ ስክር ከመይ ገይረ ይባረኽ። ኣነስ ነቲ ፍቕርኻ ከመይ ስክር ከመይ ገይረ ይባረኽ። ጥዒመ ነቲ ፍቕርኻ፣ ከመይ ስክር ከመይ ገይረ ከይባርኾ። እስምዕ ድምፀይ ድሃይ ናይ ውሽጠይ፣ ኣዕርጎ ምስጋናይ ማሕደርካ የሱስ። እስምዕ ድምፀይ ድሃይ ናይ ውሽጠይ፣ ኣዕርጎ ምስጋናይ ማሕደርካ የሱስ። ከመይ ኢለ ስክብል ስክብል ምሕረትካ በዚሑለይ እንከሎ፣ ከመይ ኢለ ስክብል ስክብል ሓለዋኻ በዚሑለይ እንከሎ፣ ከመይ ኢለ ስክብል ስክብል ለውሃትካ በዚሑለይ እንከሎ፣ ከመይ ኢለ ስክብል ስክብል ምሕረትካ በዚሑለይ እንከሎ፣ ከመይ ኢለ ስክብል ስክብል ምሕረትካ በዚሑለይ ከሎ፣ ከመይ ኢለ ስክብል ስክብል ምሕረትካ በዚሑለይ ከሎ፣ ከመይ ኢለ ስክብል ስክብል ለውሃትካ በዚሑለይ ከሎ፣ ከመይ ኢለ ስክብል ስክብል ምሕረትካ በዚሑለይ ከሎ። ብዓቢ ምሕረት ብምሉእ ፍቕሪ ዝጥምታኒ ኣዒንትኻ፣ ኣብ ኩሉ መንገደይ ዝድግፋኒ ዝሕብሕባኒ ኣእዳውካ፣ እናጓሰኻኒ ቀቅድመይ ወጺእካ ካብቲ መፈንጠራ ሰዊርካኒ፣ እናጓሰኻኒ ቀቅድመይ ወጺእካ ካብቲ መፈንጠራ ሰዊርካኒ። ብዓቢ ምሕረት ብምሉእ ፍቕሪ ዝጥምታኒ ኣዒንትኻ፣ ኣብ ኩሉ መንገደይ ዝድግፋኒ ዝሕብሕባኒ ኣእዳውካ፣ እናጓሰኻኒ ቀቅድመይ ወጺእካ ካብቲ መፈንጠራ ሰዊርካኒ ኢኻ። እናጓሰኻኒ ቀቅድመይ ወጺእካ ካብቲ መፈንጠራ ሰዊርካኒ ኢኻ። ብዓቢ ምሕረት ብምሉእ ፍቕሪ ዝጥምታኒ ኣዒንትኻ፣ ኣብ ኩሉ መንገደይ ዝድግፋኒ ዝሕብሕባኒ ኣእዳውካ፣ እናጓሰኻኒ ቀቅድመይ ወጺእካ ካብቲ መፈንጠራ ሰዊርካኒ። እናጓሰኻኒ ቀቅድመይ ወጺእካ ካብቲ መፈንጠራ ሰዊርካኒ። ስለቲ ዘይውዳእ፣ ስለቲ ዘይጎድል ምሕረት ለውሃትካ ይኹን ንዓኻ። ስለቲ ዘይውዳእ፣ ስለቲ ዘይጎድል ምሕረት ለውሃትካ ይኹን ንዓኻ። ስለቲ ዘይውዳእ፣ ስለቲ ዘይጎድል ምሕረት ዘይውዳእ፣ ስለቲ ዘይውዳእ፣ ስለቲ ዘይጎድል ምሕረት ለውሃትካ ክብሪ ይኹን ንዓኻ። ስለቲ ዘይውዳእ፣ ስለቲ ዘይውዳእ፣ ስለቲ ዘይጎድል ምሕረት ለውሃትካ ክብሪ ይኹን ንዓኻ። ስለቲ ዘይውዳእ፣ ስለቲ ዘይውዳእ፣ ስለቲ ዘይጎድል ምሕረት ለውሃትካ ክብሪ ይኹን ንዓኻ። ስለቲ ዘይውዳእ፣ ስለቲ ዘይውዳእ፣ ስለቲ ዘይጎድል ምሕረት ለውሃትካ ክብሪ ይኹን ንዓኻ። ስለቲ ዘይውዳእ፣ ስለቲ ዘይውዳእ፣ ስለቲ ዘይጎድል ምሕረት ለውሃትካ ክብሪ ይኹን ንዓኻ። ስለቲ ዘይውዳእ፣ ስለቲ ዘይውዳእ፣ ስለቲ ዘይጎድል ምሕረት ለውሃትካ ክብሪ ይኹን ንዓኻ። ስለቲ ዘይውዳእ፣ ስለቲ ዘይውዳእ፣ ስለቲ ዘይጎድል ምሕረት ለውሃትካ ክብሪ ይኹን ንዓኻ። ብስጋን ብነፍስን ተዓዊተ ተመስገን፣ ተመስገን ኣምላኸይ። ተዓዲለ ተመስገን፣ ተመስገን ኣምላኸይ። ተዓዲለ ተመስገን፣ ተመስገን ኣምላኸይ። ከመይ ዶ ኾነለይ የሱስ ከፍቅረኒ፣ ንዓይ ድርቡይ ንዕቑን መጺኡ ክቐርበኒ፣ ዝርአን ዘይርአን ኩሉ ዝፈጠረ፣ ከመይ ዶ ኾነለይ ክብለኒ ጓለየ፣ ከመይ ዶ ኾነለይ የሱስ ከፍቅረኒ፣ ንዓይ ድርቡይ ንዕቑን መጺኡ ክቐርበኒ፣ ዝርአን ዘይርአን ኩሉ ዝፈጠረ፣ ከመይ ዶ ኾነለይ ክብለኒ ጓለየ፣ ከመይ ዶ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምምስጋን፣ ንጉሰይ ዘለዎ ኣብቲ ክቡር ዓዲ፣ ከመይ ዶ ኾነለይ ክኸውን ወራሲ፣ ከመይ ዶ ኾነለይ ኣምላኽ የፍቅረኒ፣ ንዓይ ድርቡይ ንዕቑን መጺኡ ክቐርበኒ፣ ዝርአን ዘይርአን ኩሉ ዝፈጠረ፣ ከመይ ዶ ኾነለይ ክብለኒ ጓለየ፣ ከመይ ዶ ኾነለይ ክብለኒ ጓለየ፣ ከመይ ዶ ኾነለይ ክብለኒ ጓለየ። ከመይ ዶ ኾነለይ ክብለኒ ጓለየ፣ ክብለኒ ጓለየ፣ ከመይ ዶ ኾነለይ ክብለኒ ጓለየ፣ ክብለኒ ጓለየ። የሱስ ተባረኽ። የሱስ ልዕል በል። ሃሌሉያ። ሃሌሉያ። እታ ትርኢ ትሰምዕ፣ ትርኢ ትድህስስ እግዚኣብሔር ተመስገን። ሃሌሉያ። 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 ተመስገን እግዚኣብሔር። ተመስገን እግዚኣብሔር። ልዕል በሉ እግዚኣብሔር። ነፍሲ እግዚኣብሔር። ከመይ ዝበለ እዩ ፍቕርኻ፣ ፍልይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ንዑቓት ዝረማድኻ። ፍልይ ዝበለ እዩ ፍቕርኻ፣ ፍልይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ትሑታት ዝረማድኻ። ፍልይ ዝበለ እዩ ፍቕርኻ፣ ፍልይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ትሑታት ዝረማድኻ። ፍልይ ዝበለ እዩ ፍቕርኻ፣ ፍልይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ትሑታት ዝረማድኻ። ከመይ ዝበለ እዩ ፍቕርኻ፣ ፍለይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ትሑታት ዝረማድኻ። ከመይ ዝበለ እዩ ፍቕርኻ፣ ፍለይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ትሑታት ዝረማድኻ። ከመይ ዝበለ እዩ ፍቕርኻ፣ ፍለይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ትሑታት ዝረማድኻ። ከመይ ዝበለ እዩ ፍቕርኻ፣ ፍለይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ትሑታት ዝረማድኻ። የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ እየ ዝምካሕ ጎይታ። ሰቲሩኒ ዘሎ ደው ዘበለኒ እሱ እዩ ምሕረትካ፣ ኣብ ህይወት ዘንበረኒ። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ እየ ዝምካሕ ጎይታ። ሰቲሩኒ ዘሎ ደው ዘበለኒ እሱ እዩ ምሕረትካ፣ ኣብ ህይወት ዘንበረኒ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። ለውሃትካ ኣይውዳእን እዩ፣ ለውሃትካ፣ ለውሃትካ ኣይውዳእን እዩ፣ ለውሃትካ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ለውሃትካ፣ ለውሃትካ ኣይውዳእን እዩ፣ ለውሃትካ፣ ለውሃትካ ኣይውዳእን እዩ፣ ለውሃትካ። የሱስ፣ የሱስ፣ የሱስ። ሳህልኻን ምሕረትካን ኩል ግዜ ስዕባኒ፣ ብለይቲ መዝሙርካ የጸናንዓኒ። በቲ ልዕሊ ፍርዲ ዝምጋሕ ምሕረትካ ብትብዓት ኣቱ ኣለኹ መቕደስካ። ሳህልኻን ምሕረትካን ኩል ግዜ ስዕባኒ፣ ብለይቲ መዝሙርካ የጸናንዓኒ። በቲ ልዕሊ ፍርዲ ዝምጋሕ ምሕረትካ ብትብዓት ኣቱ ኣለኹ መቕደስካ። ሳህልኻን ምሕረትካን ኩል ግዜ ስዕባኒ፣ ብለይቲ መዝሙርካ የጸናንዓኒ። በቲ ልዕሊ ፍርዲ ዝምጋሕ ምሕረትካ ብትብዓት ኣቱ ኣለኹ መቕደስካ። ካዩ ዘንብረኒ ዘሎ፣ ዘንብረኒ ዘሎ፣ ዘንብረኒ። ካዩ ዘንብረኒ ዘሎ፣ ዘንብረኒ ዘሎ፣ ዘንብረኒ። ምሕረትካዩ ዘንብረኒ ዘሎ፣ ዘንብረኒ ዘሎ፣ ዘንብረኒ። ምሕረትካዩ ዘንብረኒ ዘሎ፣ ዘንብረኒ ዘሎ፣ ዘንብረኒ። ሳህልኻን ምሕረትካን ኩል ግዜ ስዕባኒ፣ ብለይቲ መዝሙርካ የጸናንዓኒ። ብፍርዲ ዝምጋሕ ምሕረትካ ብሰላም ኣቱ ኣለኹ መቕደስካ። ሳህልኻን ምሕረትካን ኩል ግዜ ስዕባኒ፣ ብለይቲ መዝሙርካ የጸናንዓኒ። በቲ ልዕሊ ፍርዲ ዝምጋሕ ምሕረትካ ብትብዓት ኣቱ ኣለኹ መቕደስካ። በቲ ልዕሊ ፍርዲ ዝምጋሕ ምሕረትካ ብትብዓት ኣቱ ኣለኹ መቕደስካ። በቲ ልዕሊ ፍርዲ ዝምጋሕ ምሕረትካ ብትብዓት ኣቱ ኣለኹ መቕደስካ። ምሕረትካዩ ዘንብረኒ ዘሎ፣ ዘንብረኒ ዘሎ፣ ዘንብረኒ። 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 ዓይንኻ ትሪኦ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፍሉይ ባህሪኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ዓይንኻ ትሪኦ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፍሉይ ባህሪኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ዓይንኻ ትሪኦ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፍሉይ ባህሪኻ እግዚኣብሔር፣ ከም ሰብ ኣይኮንካ፣ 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 ከም ሰብ ኣይኮንካ። ዓይኒ ከም ትሪኦ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፍሉይ ባህሪኻ እግዚኣብሔር፣ ከም ሰብ ኣይኮንካ፣ ከም ሰብ ኣይኮንካ፣ ከማይ ኣይኮንካ፣ ከም ሰብ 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 ኣይኮንካ። በቲ ብልዕሊ ፍርዲ ዝምጋሕ ምሕረትካ ብትብዓት ይኣቱ ኣለኹ መቕደስካ። በቲ ብልዕሊ ፍርዲ ዝምጋሕ ምሕረትካ ብትብዓት ይኣቱ ኣለኹ መቕደስካ። ምሕረትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ለውሃትካ ኣብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ለውሃትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ኣብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። የሱስ፣ ከማኻ የለን፣ ከማኻ የለን የሱስ። የሱስ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ። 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 የሱስ የለን ከማኻ፣ ኣምላኸይ የለን ከማኻ። እወ ጎይታይ፣ ኣቦናተይ የለን ከማኻ። የሱሰይ፣ ኣምላኸይ የለን ከማኻ። እወ ጎይታይ፣ ኣቦናተይ የለን ከማኻ። የሱሰይ፣ ኣምላኸይ የለን ከማኻ። እወ ጎይታይ፣ ኣቦናተይ የለን ከማኻ። የሱሰይ፣ ሓደ እኳ የለን ከማኻ። የሱስ የለን ከማኻ፣ ሓደ እኳ የለን ከማኻ። የሱስ የለን ከማኻ፣ ሓደ እኳ የለን ከማኻ፣ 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 የሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ እወ ጎይታይ፣ የሱሰይ፣ እወ ጎይታይ፣ የሱሰይ። ኢየሱስ፣ ሃሌሉያ፣ ሃሌሉያ፣ ኣምላኸይ የለን ከማኻ፣ ኢየሱስ፣ ሃሌሉያ። ትርኢ እግዚኣብሔር፣ ትሰምዕ እግዚኣብሔር፣ ክብሪ ንበካ ኣሎና። ኣብዚ ቤት ዘለኻ እግዚኣብሔር፣ ክብሪ ንበካ ኣሎና። ንድምፅና ትሰምዖ እግዚኣብሔር፣ ክብሪ ንበካ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ኣታ ትርኢ፣ ኣታ ትሰምዕ፣ ትዛረብ ኣታ ኢየሱስ ሕያው ኣታ ኣታ ትሰምዕ ኣታ ትዛረብ ኣታ ትድህስስ ኣታ ትርኢ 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 ኣታ ትሰምዕ ኣታ ትዛረብ ኣታ ኣታ ትርኢ ኣታ ትሰምዕ ኣታ ትዛረብ ኣታ ትድህስስ ኣታ ትርኢ ኣታ ትሰምዕ ኣታ ትዛረብ ኣታ ትድህስስ። እስካብ እዚ ምስክራይ ተሓድገ ሕያው እግዚኣብሔር ባርኸካ ሃሌሉያ ሃሌሉያ። ክንጽሊ ኢና። ቅዱስን ዘለዓለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ጎይታ ብኢየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር ኣምላኸ፣ ናይዛ መዓልቲ ሰባት ስለ ዝገበርካና፣ ሓለፋ ኩሉ ግን ስምና ኣብ መጽሓፍ ህይወት ስለ ዝጸሓፍካዮ፣ ምስቶም ድሑናት ስለ ዝጸንበርካና፣ ኣብ መጓሰ ጻድቃናት ድማ ስለ ዘእተኻና እግዚኣብሔር ኣቦ ንባርኸካ ኣለና። እግዚኣብሔር ኣምላኸ፣ ብጎይታ ብኢየሱስ ክርስቶስ ስም እንሆ በዚ ረፍዲ እዚ ድማ ናባኻ ኣእዳውና ነልዕል። ረድኤት ካባኻ ከም ዝመጽእ ተረዲእና እግዚኣብሔር ኣቦየ፣ ናባኻ ኣእዳውና ነልዕል ኣለና እሞ እግዚኣብሔር ብቓልካ ጌርካ ሎሚ ክትዛረበና፣ እግዚኣብሔር ህላውነትካ ኣብ ማእኸልና ክህሉ፣ ናትካ ክብሪ ድማ ክግለጽ እግዚኣብሔር ብክርስቶስ ኢየሱስ ንጽሊ ኣለና። ከምዚ ብመዝሙር ከነምልኸካ ዝጸናሕና፣ ሕጂ ድማ እግዚኣብሔር በቲ ጥዕና ሂብካ ሰሪሕና ዘምጻናዮ እቶት እግዚኣብሔር ኣቦየ ብዕሽርና ድዩ ብሞባእና ብህያባትና ኩሉ እግዚኣብሔር ንባርኸካ ኣለና። እግዚኣብሔር ኣቦየ ነቲ እነዋጽኦ ኩሉ ድማ ናብ ስራሕ ወንጌል ክውዕል እግዚኣብሔር ብክርስቶስ የሱስ ምስትውዓልና ክትከፍቶ፣ የዒንትና ድማ ክትከፍት ንጽሊ ኣለና። እግዚኣብሔር ኣምላኽ ብጌታ ብኢየሱስ ክርስቶስ ስም እግዚኣብሔር ስለ ስምካን ስለ ጽድቅኻን ኢልካ ናትካ ህላውነት ብምልኣት ከምቲ ዝመጻናዮ ዘይኮነስ ተለዊጥና ክንምለስ፣ እግዚኣብሔር ኣቦየ ዝሓመመት ነፍሲ እንተልያ ተፈዊሳ ክትምለስ፣ ተጨነቐት እንተልያ እግዚኣብሔር ብክርስቶስ ዓሪፋ ክትምለስ፣ ብክርስቶስ የሱስ ንስኻ መዕረፊ ምዃንካ ፈሊጥና ናባኻ መጺና ኣለና እሞ እዚ ክኸውን ንጽሊ ኣለና። ኩሉ ክብሪ፣ ኩሉ ድማ ስግደት፣ ኩሉ ኣምልኾ ንስኻ ውሰዶ። ኩሉ ምንቅስቓስ ናይ ጸልማት ድማ ብክርስቶስ ኢየሱስ ዝተኣስረ ይኹን። ባሮትካ ብትብዓት እግዚኣብሔር ከይንዛረብ፣ ብትብዓት ድማ ከይንነግር ዝዋጋኣና ዘበለ ኩሉ ሓይሊ ጸልማት ዝተኣሰረ ይኹን። ብጎይታ ብኢየሱስ ክርስቶስ ስም ኣሜን። ጎይታ የሱስ ይብርኽ የብልኩም። ኣምላኽ ይባረኽ። የሱስ ጎይታ እዩ። ኣሜን። እስከ ኣሜን በሉ። ኣምላኽ ይመስገን። ብቐዳማይ ቀዳም ኣብዚ ከለና ብመርዓ ኣሕዋትና ምኽንያት እዚ ገዛ ዓቕሉ እስካዕ ዝጸቦ መሊኡ ነይሩ። ንዓይ ሕጂ ሆምወርክ እዩ ተዋሂብኒ። ምስ ረኣኽዎ ነቲ ህዝቢ ሲ ለካ ክንድዚ ህዝቢ ኣብዚ ቤት እዚ ክመልእ ይኽእል ኢለ። ኣሜን። እስከ ኣብ ሕልናና ኩላህና ንእቱ ኩሉ ግዜ። ዓመት ክመጽእ ከሎሲ ከምዚ ምሽ ክቐጥን እየ ኢሎም፣ ኤክሰርሳይዝ ክገብር እየ ኢሎም ቃል ይኣትዎም ንዓመት። ንሕና ድማስ ሓንቲ ወይ ክልተ ነብሲ መስኪረስ ናብ ቤት ኣምላኽ ከነምጽእ ንበል እሞ ከምኡ ክመልኣልና እዩ እዚ ቦታ። ኣሜን። እቲ ዕላማ ናይዚ ገዛ እዚ 1.3 ሚልዮን ኣውጽእ ኸውን እዩ ሕጂ ግምት እዚ ገዛ። ሰምዑ ዶ ኣለኹም? ከፊልና ኢና፣ ካብ ሞርገጅ ተኸፊሉ እዩ ተባሂሉ እዩ። ሓቀይ? ነፍሳት እንተ ደይድሕኖምሉ ሲ እንታይ ክዓብሰልና? እንዳ በረስታላ ገዛ ይበልጽ ማለት እዩ። ተረዲእኩም ኣሎ? ስለዚ እዚ ዓይነት ምርዳእ ዝህልወና ከም ዘሎ ጎይታ ይባረኽ። ኢየሱስ ጎይታ እዩ። ሰለስተ መታንባሃት ኣለዋኒ፣ ንዐን ተዛሪበ ንሓብትና ንኣገልጋሊት ኣምላኽ ናብዚ ክጽዋዕ እየ እሞ ቃል ምህረና እያ። ጎይታ ይባረኽ። እታ ቀዳመይቲ ዲያቆናት ናይ ቸርችና እንታይ ኢሎም ኣለዉ? ጽሬት ድሕሪ ክልተ ሰሙን ቀዳም ሰዓት 7 ንግሆ ጽሬት ከነጽሪ ኢና እሞ ኩላትኩም ክትሓብሩና ኢሎም ነጊሮምና ኣለዉ እሞ ብተኻእለና መጠን ግዜ ዓዲግና ነዚ ቤትና ክንጸርግ ንምጻእ። ኣምላኽ ይመስገን። ጎይታ ይባረኽ። እዚኣ ድሕሪ ክልተ ሰሙን ሰዓት 7 ናይ ንግሆ፣ ዕለታ ድማ 10፣ 30፣ 21 እያ ትኸውን ዘላ ማለት እዩ። ካልኣይቲ ካብ 9 ዓመት ንላዕሊ ዕድሚኦም ደቅና እዚ ዝመጽእ ዘሎ ሓሙስ ኣብ ቅድሜና ዘሎ 21 ሓዳሪ ኣብ ጸሎት ስለ ዘለዎም ስድራ ቤት ምስተን ቆልዑ ዝሕዛ ክትተሓባበሩ ከም ዘለኩም ከም ተምጽእዎም ማለት እዩ። ጎይታ ይባረኽ። ሓሙስ ዕለት 21 ምሸት ሓዳር ናይ ቆልዑ ዕድሚኦም ድማ ካብ 9 ዓመት ንላዕሊ ንዝኾኑ። ጎይታ ይባረኽ። ኣምላኽ ይመስገን። ኣሜን። ሳልሰይቲ መጽሓፍ ቅዱስ ናይ ፓስተር ኢሳቅ ትሽየጥ ከም ዘላ ኩላህና ሰሚዕና ኣለና። ብተኻእለና መጠን ንግዛእ፣ ንኻልኦት እውን ክገዝኡ ነተባብዕ። ኣምላኽ ይመስገን። እዚአን እየን ዘለዋኒ። ኣጋይሽ ምናልባት እንድሕር ደኣ ኣሊኹም፣ ቅድሚ ሕጂ ጋሻ ዝኾነ ሰብ ወይ ጠፊኡ ዝነበረ ሰብ እንተልዩ ምልክት ሃቡን እሞኒ ሰላም ክንብሎም። ገብርኤል፣ ዳርጋ ነዊሕኻ ኣይረኣናካን። ጎይታ ይባርካ። እንኳዕ ብደሓን መጻኻ ንበሎ ንሓውና። ጎይታ ይባረክ። የሱስ ጎይታ እዩ። ኣሜን። ካልእ ሰብ ደሓን ኢና ምስለ። ኦ፣ ሞጎስ ሓውና ድማ ጎይታ ይባርካ። እንኳዕ ብደሓን መጻኻ። ኣሜን። እታ ጥቑ ዘለኻ ሓብትና ድማ ኣይፈለጥኩን ሽምኪ። ካብ ሳውዝ ዳኮታ ጎይታ ይባርክ። ሽምኪ መን ኢልክኒ? ንግስቲ። ኦኬ፣ ጎይታ ይባርክ። እንኳዕ ብደሓን መጻኺ። ኣምላኽ ይመስገን። የሱስ ጎይታ እዩ። ሕሪቲ ሓብትና ድማ ኣገልጋሊት ኣምላኽ ኣብ ዘላ ምሳና ቀንያ ኣላ። ጎይታ ይባረኽ። ሎም መዓልቲ እውን ተገልግለና ንሳ እያ። ቀልጢፈ ናብኣ ኸይደ። ጎይታ ይባረኽ። ንዓ ንመንፈስ ቅዱስን ቦታ ክህቦ እየ፣ ምእንቲ ግዜ ከይበልዓላ። Thank you። ሰላም ንዓኹም ይኹን። ናይ እዚ ዓዲ እዚ ቅዱሳን ብዙሕ ዘፍቅረኩም ዝናፍቐኩም፣ እንደገና ኣምላኽ ይመስገን ገጽኩም ክርኢ ነዚ ዕድል እዚ ስለ ዝሃበኒ። ብጣዕሚ እየ ዝናፍቖ እዚ ቸርች እዚ። መንፈስ ኣምላኽ ዘለዎ፣ ብሩኻት ቅዱሳን ኣሕዋት ዘለዎ፣ ትጉሃት ኣገልገልቲ ዘለዎ፣ ዘደንቑ ዘመርቲ ከዓ ዘለዎ። ብጣዕሚ ኢኹም ተባሪኽኩም ሚነሶታ። Don't take it for granted። ኣብዚ ቤታ፣ ኣብዚ ገዛ እዚ ዘሎ ጸጋ። እግዚኣብሔር ይባረኽ። እስከ ጎይታ ይባርኽኩም በልዎም ነዞም ዘመርቲ። ወይ ባርኽዎም እስኪ፣ ናይ ሓቂ ባርኽዎም። ስለ ጸጋ እዚ ንኣምላኽ ኣመስግንዎ። እግዚኣብሔር ይባረኽ። ኣነ ኣብ ብዙሕ ዓድታት ይኸይድ እንዲ ከገልግል፣ ንስኹም ብጣዕሚ ዝተባረኽኩም ህዝቢ ኢኹም። ብመዝሙር ዝተባረኽኩም፣ ብመምለኽቲ ዝተባረኽኩም፣ ካብተን ኣብ ኣሜሪካ ዘለዋ ናምበር ዋን ዝኾና ቸርችታት እዮም። ጎይታ ይባረኽ፣ ጎይታ ይባረኽ። You guys are blessed። ኣምላኽ ይመስገን። ዋው፣ ይወስኸልኩም እግዚኣብሔር፣ የውፅእኹም፣ የውፅእኹም፣ የብዝሕኩም፣ ንብዙሓት ኢንፍሉየንስ ይግበርኩም እግዚኣብሔር። ህያው መዝሙር፣ በቃ መንፈስ ኣምላኽ ዘለዎ ዘንጠብጥብ መዝሙር። እግዚኣብሔር ይባረኽ። ሃሌሉያ። ጎይታ ይመስገን። ኩላትና ንጸሊ፣ ሓፊልና ተጸለና ምድሓር ደው ስለ ንብል፣ ጎይታ ይባረኽ። እስከ ነመስግኖ ነዚ ጥዑም ኣምላኽ። ጸግኡ ዘየርሓቐልና እግዚኣብሔር ስሙ ይባረኽ። ዘይገደፈና ኤቤነዘር ዝኾነ ዘታተየና እግዚኣብሔር፣ ዝረድኣና እግዚኣብሔር፣ ክሳብ ኣብዚ ድሕሪ ሕጂ ከዓ ዝመርሓና፣ መጺኡ ከዓ ዝወስደና ስሙ ይባረኽ። ሃሌሉያ። ጎይታ ነመስግነካ ኣለና። ጎይታ የሱስ ነመስግነካ ስለ ጸጋኻ። እግዚኣብሔር ኣቦ ስምካ ይባረኽ። የሱስ፣ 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 የሱስ። ሃሌሉያ። እግዚኣብሔር ንባርኸካ ስለ ዘፍቀርካና፣ ህይወትካ ስለ ዝሃብካና። ጎይታ፣ ህይወት ወድኻ የሱስ ስለ ዘይበቐቕካልና ነመስግነካ። እዚ ዕጫ ስለ ዝበጽሓና ነመስግነካ እግዚኣብሔር። ጎይታ፣ ናትካ ክንከውን ካበይ ኮነልና? ሃሌሉያ። ጎይታ፣ ብየመናይቲ ኢድ ጽድቅኻ ስለ ዝደገፍካና ተመስገን። ስለ ዝረዳእኻና ተመስገን። ጸጋኻ ስለ ዝደገፈና ተመስገን። ብንሓልፎ ዘበለ ኩሉ ንስኻ እግዚኣብሔር ኣቦ ሞጎስ ስለ ዝኾንካና ተመስገን። ሓንጊርካ ሓዚልካ ስለ ዘብጻሕካና ነመስግነካ ኣለና። ሃሌሉያ። ጎይታ፣ ጉያና ክንውድእ፣ ኣብ ቅድሜኻ ድማ እሙናት ተባሂልና ክንጽዋዕ፣ ሓንቲ መዓልቲ መጺኻ ክትወስደና ከለኻ ገጽካ ብምርኣይ ከኣ ጎይታ ሓጎስና ምሉእ ስለ ዝኸውን ነመስግነካ። ሃሌሉያ፣ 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 የሱስ፣ ሃሌሉያ። Lord, I praise you. Hallelujah. Thank you. Hallelujah. ሃሌሉያ። የሱስ ክመጽእ ክወስደና ኣሕዋተይ። ናይ ዓለም ነገራት ከብቅዕ እዩ። ኣብ ሓጺር ግዜ የሱስ ክመጽእ እዩ። የሱስ፣ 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 የዒንትና ክርእዮ እየን። ሃሌሉያ። ራፓ ሴኬዲ ማንታያ ላላላቦሴ ሪላላቦስ። ሃሌሉያ። እልልልልል የሱስ። ሃሌሉያ። ዳዲ ደረላባባሴ ሪላባባሴ ያሕዳላላባሲ። Thank you. ሃሌሉያ። ጎይታ ነመስግነካ፣ ነመስግነካ፣ ነመስግነካ። ራካፓ የደለለለቦሲ። ሃሌሉያ። መዕረፊና፣ ሃሌሉያ። ረድኤትና፣ ሃሌሉያ። መንበሪና እግዚኣብሔር፣ ሃሌሉያ። ካብ ከርሲ ዘውፃእኻና ንስኻ ክሳዕ ሽበት ክሳዕ እርግና ትስከመና ስምካ ይባረኽ። ሃሌሉያ። ጎይታ ናትናስ ናትካ ስለ ዝኾንና፣ ሃሌሉያ። የሱስ። ራፓሴ ኬፔ ያራላላቦሴ ላባንተረ ለበበሴ ኬፔ የደለለቦሴ ራካማንቴ ደለለቦሴ ኬፔ የደለለቦሴ ኬፔ የደለለቦሲያ ረለለቦሴ እና ማህያ ዳላላቦ ካፓንቻ ዳላባበሴ ረለለቦስ። ሃሌሉያ፣ ሃሌሉያ። የሱስ፣ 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 ሃሌሉያ። የሱስ፣ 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 ሃሌሉያ። የሱስ፣ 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 ወዲ ኣምላኽ ንባርኸካ ኣለና። ዝመስለካ የለን የሱስ፣ ዝወዳደረካ የለን። ሃሌሉያ፣ ሃሌሉያ። የሱስ ጥዑም፣ ጥዑም፣ ጥዑም የሱስ፣ ስምካ ይባረኽ። ኣምላኽ ሰላም፣ ኣምላኽ ህይወት፣ ኣምላኽ ዕረፍቲ። ሪካ ፓያ ላላላቦሴ ኬፔ ይረባባስያ ረላላላቦሴ ኬፔ የረላላቦሴ አናማንዲያ ላላላቦሴ ኬፔ የረላላቦስያ ረላላቦስ አናማንዲያ ረላላቦሴ አናማሰ የረላላቦስያ ረላላቦስያ ረላላቦስያ። ሃሌሉያ፣ ሃሌሉያ። ናይ ክብሪ ንጉስ፣ ናይ ክብሪ ንጉስ፣ ናይ ክብሪ ንጉስ ኢየሱስ ወዲ ኣምላኽ፣ ናይ ክብሪ ንጉስ ስምካ ይባረኽ። ሃሌሉያ። ኢየሱስ ናይ ክብሪ ንጉስ፣ we praise you, we praise you, we praise you, we praise you, Lord, we praise you. ሃሌሉያ፣ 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 ሃሌሉያ። ኢየሱስ ራሰይ፣ ሃሌሉያ። ራካና ማንቴ ለለለቦስያ ሬኬ ለለለቦስያ ናና ማንተ ለለለቦስያ ለለለባስያ ራካናና ማንቴ ለለለቦስያ ራካናና ማማስያ። ሃሌሉያ። ጥዑም መንፈስ፣ ጥዑም መንፈስ፣ ጥዑም መንፈስ፣ ናይ ክብሪ ንጉስ፣ ሃሌሉያ። ጥዑም መንፈስ፣ ሃሌሉያ። We praise you, Lord. ሃሌሉያ። ኣብ ማእከል ህዝብኻ ትነብር እግዚኣብሔር ስምካ ይባረኽ። ኣብ ማእከል ምስጋና ህዝብኻ ትነብር እግዚኣብሔር፣ ኣብ ማእከል ምስጋና ህዝብኻ ትነብር። ሃሌሉያ ኢየሱስ፣ ሃሌሉያ፣ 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 ሃሌሉያ። እልልልልልልልልል። ሃሌሉያ። Yes, ሃሌሉያ። እልልልልልልልልልልልልልልል። Glory, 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 glory. ኢየሱስ እባርኸካ ኣለኹ። ኣብዚ ቤት መንፈስ ቅዱስ ኣሎ ኣሕዋተይ። ሃሌሉያ። ኢየሱስ፣ ሃሌሉያ። ራካማንቴረለለበስያ ረከናና ማንቴረለለበስያ ረከናና ማንቴረለለበስየ። ናይ እግዚኣብሔር ንፋስ፣ ናይ እግዚኣብሔር ንፋስ፣ ናይ እግዚኣብሔር ንፋስ። ሃሌሉያ። ሬኬ ፓና ማንቴረለለበስያ ረከናና ማንቴረለበስያ አናማንቶረለበስያ ረከለለለበስየ ከማንቴረለበለበስያ። ሃሌሉያ። ራካፓሴ ኬፓያህዲ ላማንተሮ ለበደለበደባስያ የር ለበባስያ። ሃሌሉያ፣ ሃሌሉያ፣ ሃሌሉያ። ሬኬ ፓናና ማንቸርሴ። የስ፣ ኣሜን። ይንደድ፣ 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 ይንደድ። ሕለፍ መንፈስ ቅዱስ ንህዝብኻ ተንክፎ ጎይታ፣ ንህዝብኻ ዳህስሶ ጎይታ፣ ዘድልዮ ንስኻ ትፈልጥ፣ ንህዝብኻ ጎይታ መንፈስ ቅዱስ ሕለፍ። ነፍሲ ወከፍ ሰብ ይተንከፍ በኢየሱስ ክርስቶስ ስም። ነፍሲ ወከፍ ሰብ ይዳሰስ በኢየሱስ ክርስቶስ ስም። ነፍሲ ወከፍ ሰብ ይምላእ በኢየሱስ ክርስቶስ ስም። ሃሌሉያ። ይሓንብስ ጎይታ፣ ብስም ኢየሱስ ኩሉ ሰብ ይሓንብስ በኢየሱስ ስም። ሃሌሉያ። ይንደድ በኢየሱስ ስም፣ ይንደድ፣ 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 ይንደድ። ሃሌሉያ፣ ሃሌሉያ። ራባባሳ ካፓያኔ ላባራባራባሴ ረካፓያ ዲላ ማንታሳ ካፓያ ዲላ ማንቶር ላባባሲያ ካፓያ ዲላ ባራባራባሲያ ረካዳላላባሲያ ካፓያ ዳላባሴ ሬኬ ፐናና ማንቴ ላባባሲያ ሪላ ባባሲያ። ሃሌሉያ። ዘይቲ፣ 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 ዘይቲ። ሃሌሉያ። ናይ መንፈስ ቅዱስ ዘይቲ። ኢየሱስ፣ we praise you, we praise you, we praise you, we praise you, we praise you. ሃሌሉያ። ሃሌሉያ። ራባ ሴኬ ፓያ ሴኬ ፔረ ባባሲያ ሬኬ ፔነና ማንቶ ኮሮ ራባ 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 ሴካ ፓያ ዲላ ማሶ ኮፖ ፖ ፖ ሴካ ፓያ ዲላ ባባሲያ። ሃሌሉያ። ኣሜን። ጎይታ ይፈልፍል፣ ይፈልፍል፣ ዘይትኻ ይፈልፍል ካብ ውሽጢ ህዝብኻ። ማያትካ ይውሓዝ እግዚኣብሔር። ማያትካ ኣብ ቤትካ ይውሓዝ እግዚኣብሔር። ማያትካ ኣብ ቤት መቕደስ ይውሓዝ እግዚኣብሔር። ሃሌሉያ፣ ሃሌሉያ። ሪካፓያ ዲላ ማማስያ። ስለይ ትሓሊ፣ ስለይ ትግደስ፣ ስለይ ትጣበቕ ኣቦ ኣለኻኒ። ንምንታይ ዝጭነቕ ዝጉሂ? ስለይ ትሓሊ፣ ስለይ ትግደስ፣ ስለይ ትጣበቕ ኣቦ ኣለኻኒ። ንምንታይ ዝጭነቕ ዝጉሂ? መልሲ ኣለዎ ኢየሱስ። መልሲ ኣለካ፣ መልሲ ኣለካ፣ መልሲ ኣለካ፣ መልሲ ነታ ትደልየካ ነፍሲ። መልሲ ኣለካ፣ መልሲ ኣለካ፣ መልሲ ኣለካ፣ መልሲ ነታ ትጽውዓካ ነፍሲ። ጾረይ ናባኻ እራግፎ፣ እራግፎ፣ ጾረይ ናባኻ እራግፎ፣ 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 ጾረይ ናባኻ እድርብዮ፣ እድርብዮ፣ ጾረይ ናባኻ እድርብዮ፣ እድርብዮ፣ እድርብዮ። ስለይ ትሓሊ እስኪ በልዎ። ስለይ ትሓሊ፣ ስለይ ትግደስ፣ ስለይ ትጣበቕ። ንምንታይ ዝጭነቕ? ንምንታይ ዝጉሂ? እንዳራገፍኩም እስከ፣ እንዳራገፍኩም። እራግፎ ጾረይ ናባኻ። እራግፎ ስለይ ትሓሊ፣ ስለይ ትግደስ፣ ስለይ ትጣበቕ ኣቦ ኣለኻኒ። ንምንታይ ዝጭነቕ ዝጉሂ? ኣሜን። እግዚኣብሔር ኣይትጨነቑ ኢልና። ብገለ እኳ ኣይትጨነቑ። ብገለ እኳ። ኣሜን። ድሌትኩም ዘበለ ብጸሎት ብልማኖ ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ኣሜን። ጭንቀት እንዳጓሓፍ እስከ እትውዎ ሎም መዓልቲ። ጭንቀት እንዳጓሓፍ ይእቶ። ጾር እንዳጓሓፍ ይእቶ። ንሱ ይሓልየልኩም እሞ፣ ንኽንደይ ሓልየትኩም? ንኽንደይ? ንኽንደይ? ንኹሉ እንታይ ግበርዎ? ኣውድቕዎ። ነፍሲ ወከፍ እስኪ ጾሩ ሎም መዓልቲ ንጎይታ ይደርብየሉ። ንሱ ይሓሊ እዩ። ኣሜን። ንሱ ይሓልየልኪ እዩ። ንሱ ይሓልየልካ እዩ። ንሱ ይሓልየልኩም እሞ ንኹሉ ሓልየትኩም እንታይ ግበሩ? ናብኡ ኣውድቕዎ። ኣሜን። ንኽንደይ? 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 ንኹሉ እንታይኩም? ሓልዮትኩም፣ ጾርኩም፣ ዘገድሰኩም፣ ዘሕስበኩም፣ ዘጨንቐኩም፣ እስኪ፣ እስኪ፣ እስኪ ደርብይዎ፣ ደርብይዎ፣ ደርብይዎ። በኢየሱስ ስም ይደርበ። ኣሜን። ሃሌሉያ። ዝሓልቦ ኣለና። ንሱ ይሓልየልኩም እዩ። ንመነመን? ንኹላትኩና፣ ንኹላትና። ንሱ ይሓልየልኩም እዩ እሞ፣ ንኹሉ ሓልዮትኩም ናብኡ ኣውድቕዎ። ሃሌሉያ። የሱስ ስሙ ይባረኽ። ሃሌሉያ። ተመስገን የሱስ፣ ተመስገን። በሉ፣ ከይሰበኽኩ ከይወርድ ካብዚ መድረኽ። Thank you, Jesus። ስለ ዝጥዑም መንፈስካ ክንውዕል ምኽኣልና ምዚ መንፈስ እዚ። ግን ጉዳያት ጌርኩም መጺኹም ክትኮኑ ስለ ትኽእሉ፣ በቃ ቃል ኣምላኽ ኣካፊለኩም ክወርድ እየ እምበር፣ በቃ ዝፍልፍል ነገር ኣሎ ኣብዚ ገዛ። የሱስ፣ እስኪ ሓንሳእ እልል በሉ። ሃሌሉያ! እንደገና፣ እንደገና፣ እንደገና። ሃሌሉያ! የስ፣ ሃሌሉያ! እልልታ ዝፈልጥ ህዝቢ እንታይ እዩ? ብፁዕ እዩ። ኣሜን። ዝሰዓረ ህዝቢ እንታይ እዩ ዝገብር? እልል ይብል። ስዒርና ዲና ተሳዒርና? ኢየሱስ ስዒሩ እንድዩ። ኢየሱስ ስዒሩ እዩ። ሃሌሉያ! ሃሌሉያ! ናትና ጋንታ ስዒራ እያ። ናትካ ጋንታ ስዒራ እያ። ኢየሱስ እዩ ሓለቓ። ኢየሱስ እዩ መራሓያ። ናትኪ ጋንታ ስዒራ እያ። You are in the winning team. ኣሜን። መን እዩ ሓለቓ? ስለዚ ሰዓሪ ዲኻ እስኻ? ተሳዒርካ ኢኻ። ስዒርካ ኢኻ። ኢየሱስ ክስዕር ከሎ መዓልቲ ተወዲኡ። ዝሰዓረ ህዝቢ እንታይ ይብል? እልል። ተባረኹ፣ ተባረኹ። You're so blessed. ኮፍ በሉ በሉ። ጎይታ ይባርኽኩም። ሃሌሉያ። Thank you, Jesus. የሱስ ከኣ ክመጽእ እዩ ክወስደና። ኣሜን። ክንደይ ኢኹም ተሃዊኽኩም ደለኹም? የሱስ ይምጻእ ዶ? ይውሰደና ናብ ዝበለጸ ዓዲ፣ ናብ ዝበለጸ ሃገር። ሽግር የብሉ፣ ጭንቀት የብሉ፣ ኮሮና የብሉ፣ ሕማም የብሉ፣ ሞት የብሉ፣ ሓዘን የብሉ፣ ቁዝማ የብሉ፣ ጾር የብሉ። He's coming soon ከኣ ቀረባ ግዜ። እሺ፣ ራእይ ዮሃንስ ክንጅምር ኢና። ጎይታ ይባረኽ። ክሳዕ እታ ግዜ ዘላትኒ ክኸይድ እየ። ኣብኡ ደው ከብል እየ። ስሙ ይባረኽ። ራእይ ዮሃንስ ምዕራፍ 22 ካብ ቁጽሪ 10 ጀሚረ ከንብብ እየ። Lord, I praise you. ሃሌሉያ። ስሙ ይባረኽ። ካብ ቁጽሪ 10። ኦ የሱስ፣ ድማ እቲ ግዜ ቀረባ እዩ እሞ፣ ንቓል ትንቢት እዚ መጽሓፍ እዚ ኣይትሕተሞ። እቲ ገፋዒ ኣዝዩ ይግፋዕ፣ እቲ ርኹስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱስ እውን ኣዝዩ ይቀደስ በለኒ። እንሆ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ኸዓ ዓስበይ ምሳይ እዩ። ኣልፋን ኦሜጋን፣ ቀዳማይን ዳሕራይን፣ መጀመርታን መወዳእታን ኣነ እየ። ኣብታ ኦም ህይወት መሰል ምእንቲ ክረኽቡ፣ ናብታ ከተማ እውን ብደጌታት ምእንቲ ክኣትዉስ፣ እቶም ክዳውንቶም ዝሓጽቡ ብፁዓን እዮም። እቶም ኣኽላባትን ጠንቆልትን ኣመንዝራታትን ቀተልትን መምለኽቲ ጣኦትን ንሓሶት ዝፈትውዎን ዝገብርዎን ዘበሉ ግና ኣብ ወጻኢ እዮም። ኣነ የሱስ ኣብተን ማሕበራት እዚ ነገር እዚ ክምስክረልኩም ኢለ ንመልኣኸይ ሰዲደዮ ኣለኹ። ኣነ ሱር ዳዊትን ዘርኡን እቲ ብሩህ ኮኾብ ጽባሕ እየ። እቲ መንፈስን እታ መርዓትን ንዓ ይብሉ ኣለዉ። እቲ ዝሰምዕ እውን እንታይ ይበል? ንዓ ይበል። ዝጸምአ ኸዓ ይምጻእ። ዝጸምአ ኸዓ ይምጻእ። ዝደለየ እውን ማይ ህይወት ብኸምኡ ይውሰድ። ጎይታ ይባረኽ። ስለዚ ጎይታ የሱስ ንመልኣኹ ልኢኽዎ። እቲ መልኣኽ ከኣ ንዮሃንስ ጸሓፍ ኢልዎ። እግዚኣብሔር ይመስገን። እቲ ክጽሕፎ ዝተላእኸ ከኣ እንታይ እዩ? እቲ ግዜ ቀረባ እዩ። ኣሜን። ቀልጢፈ ከኣ እመጽእ ኣለኹ። ስለዚ ምርጫ እዩ። እቲ ዝቕደስ ኣዝዩ ይቀደስ፣ እቲ ዝረክስ ድማ ኣዝዩ ይርከስ፣ እቲ ጽድቂ ዝገብር ኣዝዩ ጽድቂ ይግበር፣ እቲ ክረክስ ዝደሊ ከኣ ምርጫ እዩ፣ ኣዝዩ ይርከስ። ኣሜን። ኣይምውቕ ኣይዝሑል ምዃን ኣየዋጽእን እዩ። ኣሜን። ሓዲኡ ምምራጽ፣ ወይ ዝሑል ወይ ውዑይ። ውዑይ ተኾነ ይስተ እዩ፣ ምሽ? ዝሑል ተኾነ ከኣ ይስተ እዩ። ማእኸላይ እንተኾይኑ ግን ጥዑም ኣይኮነን። ስለዚ ካብ ኣፈይ ጡፍ ክብለካ ኢሉ እግዚኣብሔር። ስለዚ ንዓና ኸ ይነግረና ኣሎ። እቲ ግዜ ቀረባ እዩ። ክመጽእ ኣብ ኣፍ ደገ እዩ ዘሎ። ሕጂ ሃውሱን እዩ ጎይታ ክመጽእስ ኣብ ኣፍ ደገ እዩ ዘሎ። ኣብ ኣፍ ደገ እንድሕር በፂሑ መርዓውሲ፣ is there any time? እታ መርዓ ጽናሕ ጽናሕ እባ ቤሎ ክገዝእ ሕጂ ክትብል ትኽእል ድያ? ገዚኣ ተዳልያ ኩሉ ሬዲ ኮይና እያ ትጸንሕ። መርዓዊ መፂ ክበሃል ከሎ ሳኻ ክትወፅእ ኣለዋ ማለት እዩ። ጎይታ ይባረኽ። ኣሜን። ስለዚ ንሕና ከም መርዓት ተዳሊና ንጸንሕ ህዝቢ፣ እቲ መርዓዊ ከዓ ኣብ ኣፍ ቤት እዩ ዘሎ። ይመጽእ ኣሎ፣ ቀሪብ እዩ። እንሆ ቀልጢፈ እመጽእ ኣለኹ ኢሉ። ኣሜን። ክመጽእ ከሎ ብድንገት እዩ ዝመጽእ። ድንገት ብዘይሓሰብኩምዋ ግዜ ኢሉና ኣሎ። ገሌና ኣብ ስራሕ ኣለና፣ ገሊኹም ምናልባት ኳየር ፕራክቲስ እንዳገበርኩም ትኾኑ። የሱስ ክመጽእ ከሎ ኣብ ቸርች ንህልወሉ መዓልቲ ክኸውን ይኽእል፣ ሰንበት ተመጺኡ ማለት እዩ። ገሊኹም ኣብ ኦፊስ ኣለኹም፣ ገሌና ደቂስና ኣለና። ከምኡ ኢሉ ኣሎ። ገሊኦም ክድቅሱ እዮም ኢሉ ኣሎ። ሓደ ክውሰድ፣ ሓደ ክሕደግ። ገሊኦም ከዓ ኣብ ግራት ክኾኑ እዮም ኢሉ። ኣብ ወፍሪ ዘለዉ፣ ከምዚ ናይዚ ዓዲ ከዓ ኣብ ኦፊስ ዘለዉ እዮም ማለት እዩ። ኣብ ወፍሪ ዘለዉ ሓደ ክውሰድ፣ ሓደ ክሕደግ። ገሊኦም ከዓ ዳጥሓና ዝኾነ ይኹን ናይ ገዛ ስራሕ ዋላ ኩክ እንዳገበራ ክኾና ክእላ እየን። ምኻድ ክመጽእ እዩ። ጎይታ ይባረኽ። ንምንታይ? እቲ ሓደ ክሕደግ፣ እቲ ሓደ ክውሰድ። እቲ ሓደ ተዳልዩ፣ እቲ ሓደ ኣይተዳለወን። ኣሜን። ዓለም ሽዑስ ይረኣኹም ዝርግርግ ክትከውን እያ። ግን ዘገድስ እንታይ ትኸውን ዓለም ብድሕሪኻ ደይኮነስ ንስኻ ኣበይ ትርከብ ሽዑ መዓልቲ እዩ። ኣሜን። ስለዚ ኢየሱስ ሲ ብዙሕ መጠንቀቕታ ሂብና ደሎ። እንሆ ቀልጢፈ እመጽእ ኣለኹ። እንተ ደንጎየ እኳ ምንቲ ሰባት ክንስሑ እዩ ዝጽበ ዘሎ እምበር ኣብ ኣፍ ደገ እዩ ዘሎ። ሕጂ ዶ ክመጽእ ከምኡ ኢሉ ዝሓስብ ይመስለኒ የሱስ። ሕጂ ክኸይድ ምቁሩብ ሰብ ክድሕኑ እስከ። ሕጂ ክኸይድ ድብል እሞ እስኪ ቁሩብ ክድሕኑ። ከምኡ እንዲ ኢሉ ኣብ ጴጥሮስ ምሽ እንተ ደንጎየ እኳስ ንንስሓ እዩ ደንጉዩ እምበር ከምቲ ንገሊኦም ዝመስሎም ኣበይ ኣሎ ደኣ ከምኡ ኢሉ እዩ ዘሎ ንሕና ካብ ንውለድ ድብሉ በታ ናቶም ዕድመ እዮም ዝሓስብዎ ንኣምላኽ። ኣምላኽ እኮ ዘለዓለማዊ እዩ። ኣሜን። ምምፅኡ ግን ኣይተርፎን እዩ። ሕጂ ንሕና ኣበይ ኣለና እንታይ ንገብር ንጸንሕ እዩ ሽዑ እቲ ኣገዳሲ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ቀልጢፈ መጽእ ኣለኹ ምስ በለ ከዓ እንታይ ኢሉ? እንሆ ቀልጢፈ መጽእ ኣለኹ ንነፍሲ ወከፍ ከዓ ከከም ግብሩ ክፈድዮ ከዓ ዓስበይ ምሳይ እዩ ኢሉ። እግዚኣብሔር ይመስገን። ሕጂ ክመጽእ ከሎስ እንታይ ክገብር እዩ ክመጽእ? ዓስቢ ክህብ እዩ ክመጽእ። ክልተ ዓይነት ዓስቢ እዩ ክህብ ማለት እዩ። ሓደ ሰናይ ንዝገበሩ ናይ ሰናይ ውፅኢት ዓስቦም ክቦም እዩ። እከይ ንዝገበሩ ከዓ ናይታ እከይ ዝገበርዋ ውፅኢት ከዓ ንነፍሲ ወከፍ ሰብ ከከም ዓስቡ ክህብ ክመጽእ እዩ ጎይታ። ኣሜን። ስለዚ ንሓጥኣን ዓስቢ ኣሎ፣ ንጻድቃን ከዓ ዝተፈላለየ ዓስቢ ክህብ ክመጽእ እዩ ጎይታ። ኣሜን። ስለዚ እንታይ እንዳኣከብና ኢና ሕጂ ሲ? እዚ ሕጂ ናይ ስራሕ ግዜ እዩ ኣሕዋተይ፣ ናይ ምሽባብ ግዜ እዩ። ተጊህና ንሰርሓሉ ግዜ፣ ንዳለወሉ ግዜ እዩ እዚ ግዜ እዚ። እግዚኣብሔር ይመስገን። እዛ ዓለም እዚኣ ልብና ኣይነውድቐላ። እንከይድ ኢና በቃ ቀሪቡ ኣሎ፣ ፍላይት ቀሪባ ኣላ። ንኤርፖርት እንዳተዳለኻሲ ንምድላው ኢኻ ትሓስብ ሓቂ። ፍላይት ክትገድፈካስ ትኽእል እያ ድሕሪ ብሰዓት ደይበጻሕኻ። ሕጂ ነታ ናይ ምጽኣት ከዓ ከማ እያ ማለት እዩ። በቃ ክንዳሎ ኣለና፣ ሬዲ ክንከውን ኣለና። እግዚኣብሔር ይመስገን። ስለዚ እንታይ ኢሉና? ዓስበይ ምሳይ እዩ፣ ንነፍሲ ወከፍ ከዓ ዓስቢ ክህቦ እየ። እስኪ መጀመርያ ብዛዕባ እቲ ናይ ሓጥኣን ዓስቢ ክንርኢ እንዲና። ኣብ ኢሳያስ ምዕራፍ 3 እንታይ ኢሉ ኣሎ ብዛዕባ እቲ ናይ ሓጥኣን ዓስቢ ክዛረብ ከሎ? ብዛዕባ እቲ ናይ ረሲኣን ዝኸውን ዓስቢ ክንርኢ ኢና፣ ሽዑ ከዓ ናይ ጻድቃን ዝኸውን ዓስቢ። ኢሳያስ ምዕራፍ 3 ኣብ ቁጽሪ 11። መጀመርያ ቁጽሪ 10 እንታይ ኢሉ ነቶም ጻድቃን? ንጻድቕ ፍረ ግብሩ ክበልዕ እሞ ተዓዊትካ በልዎ። ኣሜን። ክንደይ ጻድቃን ኣለኹም ኣብዚ ገዛ? ኣሜን። ብጣዕሚ ውሕዳት። ክልተ ሰብ ርኢ ኣለኹ፣ ሰለስተ ሰብ። እዋ፣ ብዋጋ ተዓዲኩም ሲ፣ ጎይታ ይባረኽ። ስለዚ ንጻድቕ እንታይ በልዎ ኢሉ? ተዓዊትካ በልዎ። ምኽንያቱ ፍረ ግብሩ ክበልዕ እዩ። ናይቲ ዝገበርኩምዎ ኩሉ ዓስቢ ትቕበልሉ መዓልቲ ይመጽእ ኣሎ። ኣምላኽ ይባረኽ። ስለዚ ንጻድቕ ፍረ ግብሩ ክበልዕ እሞ ተዓዊትካ በልዎ። ቁጽሪ 11 ግን እንታይ ኢሉ? ንረሲእ ሲ እኩይ ክረኽቦ እዩ። ግብሪ ኢዱ ከዓ ክፍደ እዩ እሞ ወይሉ። ሕጂ ንክልቲኦም ሲ ነቲ ሓደ ተዓዊትካ በልዎ ኢልዎ። ኣሜን። ነቲ ሓደ ከዓ እንታይ በልዎ? ወይሉ። ስለዚ ክልተ ነገር፣ ንገሊኦም ወይልኦም ኢየሱስ ክመጽእ ከሎ፣ ንገሊኦም ከዓ ተዓዊቶም እዮም። ምሴ ናይ ጋንታ ኢኻ? እሺ፣ ምስቶም ዝተዓወቱ። ኢየሱስ መቸስ ተዓዊትልካ ኣሎ፣ ኣብቲ ዓወት ምእታው ጥራሕ እዩ ዘድሊ። ጎይታ የሱስ ይባረኽ። ኣብ ራእይ ዮሃንስ ምዕራፍ 20 ኸዓ ኣብታ ዘለናያ መጽሓፍ ማለት እዩ፣ ምዕራፍ 20 ቁጽሪ 12 እንታይ ኢሉ ኣሎ? ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ርኤኹ። መጽሓፍቲ እውን ተገንጸሉ፣ ካልእ መጽሓፍ ከኣ ተገንጸለ። እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍቲ ተጻሒፉ ዝጸንሐ ከከም ግብሮም ተፈርዱ። ምዉታት ብምልኦምሲ ወላ ሓደ ሰብ ከይተረስዐ፣ ባሕሪ ኣብኣ ዘሎ ምዉታት ክትውፍያ፣ ሲኦል ኣብኣ ዘሎ ምዉታት ክትውፍያ፣ ምንም ዝርሳዕ ሰብ ዝጠፍእ ሰብ የለን። ዓጽሚ ምስ ዓጽሚ ክጋጠም እዩ፣ ስጋ ምስ ስጋ ክጋጣጠም እዩ፣ ዋላ ኣራዊት ዝበልዖ ሰብ ክወጽእ እዩ ሽዑ። ጎይታ ይባረኽ። ስለዚ ነፍሲ ወከፍ ተሲኡ ኣብ ቅድሚ እቲ ዝፋን ደው ክብል እዩ ብመዓልቲ ፍርዲ። ነፍሲ ወከፍ ከኣ ከከም ግብሩ ክፍደ እዩ። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት፣ ሞትን ሲኦልን ኣባታቶም ዘለዉ ምዉታት ወፈዩ፣ ነፍሲ ወከፍ ከኣ ከከም ግብሮም ተፈርዱ። ሞትን ሲኦልን ናብቲ ቀላይ ሓዊ ተደርበዩ። እዚ እቲ ካልኣይ ሞት እዩ፣ ማለት ቀላይ ሓዊ። ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓዊ ተደርበየ። ስለዚ ስምና ኣብ መጽሓፍ ህይወት ተጻሒፉ ድዩ ኣይተጻሕፈን እዩ እቲ ቀዳማይ ኣገዳሲ ማለት እዩ። ርግጸኛታት ተዘይኮንኩም ነግረኩም ኣለኹ፣ ሎም መዓልቲ ጎይታ ክትቅበሉ ክትምለሱ። ምናልባት ጎይታ ዘይተቐበለ ዘይወሰነ ሰብ ተልዩ መወዳእትኡ ናበይ እዩ? ናብቲ ቀላይ ሓዊ። ልክዕ ከም ግብርኻ ኢኻ ትፍደ። ኩሉ እቲ ዝገበርካዮስ ተጻሒፉ ክረአ እዩ ማለት እዩ። ሽዑ እቲ ዝሓለፍካዮ ህይወት፣ እቲ ዝገበርካዮ ኩሉ ክፉእ ግብሪ ንኣምላኽ ዘሕዘንካዮስ ከይተደምሰሰ እዩ ክጸንሕ ማለት እዩ። ጎይታ እንድሕር ዘይተቐበልካ፣ ጎይታ እንድሕር ተቐቢልካ ግን፣ ጎይታ ክትቅበል ከለኻ ብምሉኡ ካንስል ኮይኑ ኣሎ። ጎይታ ይባረኽ። ሽዑ ኸዓ ስምካ ኣብቲ መጽሓፍ ህይወት ይጸሓፍ። ደሓር መጽሓፍቲ ምስ ተገንጸለ ስምካ ኣብኡ ክርከብ እዩ። ኣሜን። ጎይታ ይባረኽ። ስለዚ እቲ ቀንዲ ዘድሊ ጎይታ ምቕባል ማለት እዩ። ስለዚ ንረሲኣንሲ ዝበልዕ ሓዊ እዩ ዝጽበዮም ዘሎ። ጎይታ የሱስ ክርስቶስ ብኽብሪ ምስ መጸ ኢሉ ኣብ ካልኣይ ተሰሎንቄ ክዛረብ ከሎ፣ ንዓኻትኩም ነቶም ዘጻብብልኩም ዘለዉ እትበልዕ ሓዊ ክትከውን እያ ኢሉ፣ ነቶም ዘጽብብልኩም ዘለዉ። ንዓኻትኩም ግን ክብርን ግርማን ክኾነልኩም እዩ ኢልዎም። እግዚኣብሔር ኣምላኽ ይመስገን። ስለዚ ነቶም ንወንጌል ዝጻረሩ እንታይ እዩ ዝጽበዮም ዘሎ? ዝበልዕ ሓዊ። ዋላ ኣብ ማቴዎስ ተንቢብና ምዕራፍ 25 ብየማኑ ደለውን ብጸጋሙ ደለውን ምስ ፈለዮም፣ ነቶም ብጸጋሙ ዘለዉ ኪዱ ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ሓዊ ኢልዎም። ንመን ዝተዳለወ? ንሰይጣንን ንመላእኽቱን ዝተዳለወ ናይ ዘለኣለም ሓዊ ኪዱ ኢልዎም። እዚ ጻድቃን ኣብታ መንግስቲ ዝብኦም ክሕጎሱ እዮም፣ እዚኦም ግን ብዘይጠፍእ ሓዊ ንዘለኣለም ክሳቀዩ እዮም ኢሉ። ስለዚ ናይ ሓጥኣን ሰባት እቲ ዝበጽሖም ብጽሒት ከም ግብሮም ዝፍደይዎ፣ ዓስቦም ዝፍደይዎ፣ ልክዕ ከምቲ ንኣምላኽ ዝበደልዎ ዓይነት እዮም ክፍደዩ ማለት እዩ። ስለዚ ሰብ ክንስሓ ዘለዎ ቅድሚ ኩነት፣ ቅድሚ ጎይታ ምምጽኡ ናብ ኣምላኽ ክምለስ ዘለዎ፣ ምስ ኣምላኽ ክዕረቕ ዘለዎ፣ ሓጢኣቱ ክድምሰሰሉ ምእንቲ። ንሕና ድማ እንተዘይነጊርና ከዓ ብደም ሰባት ስለ ንሕተት ከዓ ንሕና ሕጂ ጎስጓስ ክንገብር ኣለና። እዚኦም ሃብታማት ሰባት ከመይ እዮም ኣድቨርታይዝመንት ዝገብሩ? ኣቑሑቶም ክሽየጠሎም ምእንቲ ሚልዮናት እኮ እዮም ዘጥፍኡ። ሓቀይ ደ? ብዙሕ ገንዘብ እዮም ዘጥፍኡ ንኣድቨርታይዝመንት። ሕጂ ከምኡ ስለ ዝገብሩ እዮም ከዓ ሰብ ዝገዝኣሎም። እንድሕር ሰብ ደይተላለዮ እቲ ኣቕሓስ ኣይገዝኦን እዩ። ሕጂ ንሓደ ኣቕሓ እንድሕር ደኣ ሰሪሖም ከላልይዎ ኣለዎም፣ ኣብ ዓመት፣ ኣብ ዓለም ብምሉእ ሲ ከፋልጥዎ ኣለዎም። ሽዑ ምስ ርኢኻ ከዓ ከምዚ ከምዚ ኢሎም እዮም ድገልፅዋ ነይሮም፣ ፅብቕቲ ትመስል፣ ስለዚ ንዓይ ከዓ ትጠቕመኒ ትመስል፣ ተዋፃኒ ኢልካ ትገዝኦ። ወንጌል ከዓ ንሕና ኢና ኣድቨርታይዝ ንገብሮ ኣሕዋተይ። ዝጠቅም ምዃኑ ከነርእዮስ ንሕናስ ፕሮፓጋንዳ ክንነፍሕ ኣለና፣ ኣድቨርታይዝመንት ክንገብር ኣለና። ይጠቅም ድዩ ኣይጠቅምን እዩ? ጠቒምካ ዶ ኣይጠቐመካን? ስለ ሱቕ ዲኻ ትብል ተጠቀመ ከለኻ? ስቕ ንበል፣ ክንሕተተሉ ኢና። ኖ፣ ክንሕተት ኢና። ናይቶም ዝተኣዘዙ ዓስቢ ድማ ሽዑ ክቕበል እዮም፣ ናይቶም ዘይእዘዙ ከዓ እንታይ ክበሃሉ እዮም? ዘይእሙናት። ወላ ንዓና ክሕትተና እዩ ማለት እዩ። ሕጂ ብዛዕባ እቶም ጎይታ ደይተቐበሉ ዝበልዕ ሓዊ ከም ዘሎ ፍሉጥ እዩ። እዚ ከምኡ ኢሉ ኣሎ። ጎይታ ዘይተቐበለ ሰብ ተሎ ኣብ መወዳእታ ጎይታ ክትቀበሉ ክዕድመኩም እየ። ኣይሓልፈኩም። Never know፣ መዓስ ከም ትመውት ኣይትፈልጥን ኢኻ። ምስ ኣምላኽ ተዓሪቕካ ምንባር ሓይሽ። ሎሚ ተሞትካ ደሓን፣ ጽባሕ ተሞትካ ደሓን ሽዑ። ወይ ጎይታ ክሳዕ ድመጽእ ተጸናሕና ድማ ደሓን፣ ኣምላኽ መስገን። ኣሜን። ኢየሱስ የዋጽእ እዩ። እንታይ ክትገብር ክትጽበ? ህይወት ሒዝካ ምጽባይ ይሓይሽ። ኣሜን። ጎይታ ይባረኽ። ነቶም ዝደሓና ከዓ ንጻድቃን ዝኸውን ዓስቢ ከዓ ኣሎ። ምኽንያቱ ንነፍሲ ወከፍ ዓስቢ ክቦስ ዓስበይስ ኣብ ኢደይ ኢሉ ጎይታ። ጎይታ ዓስቢ ብኢዱ ኣለዎ። ደሞዝ ኣለዎ ብኢዱ። ናይ እከይ ደሞዝ ኣሎ፣ ዓስቢ ሓጢኣት ሞት ኢሉ እንድዮ። እናቶም ሓጢኣት ዝገበሩ ናይ ሞት ዓስቢ ኣለዎ እግዚኣብሔር፣ ደሞዝ ኣለዎ ሓጢኣት ማለት እያ። ነቶም ሰናይ ዝገበሩ ከዓ ግርማን ክብርን ዘይምጥፋእን ይጽበዮም ኣሎ። እግዚኣብሔር ይመስገን። ስለዚ ቀንዲ ዝድልየና እምነትና ምሕላው እዩ። ሐዋርያ ጳውሎስ ንጢሞቴዎስ ክጽሕፈሉ ከሎ እንታይ ኢልዎ? "ኣነስ ካብ ሕጂ ስዋእ ኣለኹ" ኢሉ፣ "እስኻ ቀልጢፍካ ምጸኒ" ኢልዎ። "ዝንዝን ኣቑሑት ተማልኣለይ" ምስ በሎ፣ "ኣነ ካብ ሕጂ ስዋእ ኣለኹ፣ እምነተይ ሓልየ፣ ጉያይ ወዲአ፣ ነቲ ተዳልዩለይ ዘሎ ኣኽሊል ጽድቂ ክቕበል እኸይድ ኣለኹ" ኢሉ። ኣሜን። ስለዚ ክልተ ነገር ገይሩ ጳውሎስ። ናምበር 1 እንታይ ገይሩ? እምነቱ ሓልዩ፣ እምነትና ምሕላው። ድሕሪኡ ኸ ጉያኻ ምውዳእ። ኣሜን። ክንደይ እዮም ጎየይቲ ዝጅምሩ? መወዳእታ ግን ክንደይ ሰብ እዮም ኣብቲ መወዳእታ እቲያ ሽልማት ዝቕበሉ? ሕጂ እቲ ጉያ ከምኡ እዩ ማለት እዩ። ንስኻትኩም ከዓ ምእንቲ ክትረኽብዋ ጉየዩ ኢሉና ኣሎ ሐዋርያ ጳውሎስ። ኣሜን። ስለዚ ብዙሓት እዮም ጉያ ዝጅምሩ፣ ብዙሓት ከዓ ኣብ መንገዲ ተርፉ። ገሊኦም ቀዳሞት ወፁ፣ ገሊኦም ካልኣይ፣ ገሊኦም ሳልሳይ፣ ከዓ ደረጃ ከዓ ኣለዎ እሱ ማለት እዩ። ኣብ ክርስትና ከዓ ከምኡ እዩ፣ ኤግዛክትሊ ከምኡ እዩ ማለት እዩ። ክሳዕ ክንደይ ኢና በቃ ንፉዓት ጎየይቲ ዘለና ሕጂ? ኣብቲ መንፈሳዊ ዓለም ስ ይረአ እዩ እቲ ጉያና። ብስጋ ኣይረአን እዩ። መን እዩ ፈጣን ዘሎ፣ መን እዩ ደንጊ ዘሎ፣ መን እዩ ዝሒሉ ዘሎ፣ መን እዩ ደቂሱ ዘሎ፣ በዚ ዓይንና እዚ ኣይንሪኦን ኢና። ኣብቲ መንፈሳዊ ዓለም ግን ይረአ ኣሎ። እግዚኣብሔር ይርእየና ኣሎ፣ መላእኽቲ ይርእዩና ኣለዉ። ብክንድዚ ዝኣክል ደበና ምስክር ተኸቢብና ከለና እስከ ኢሉ እቶም ደበና ምስክር ከዓ ኣበይ በፂሖም ይብሉና ኣለዉ ማለት እዩ። ኣሜን። ስለዚ ኤክሰርሳይዝ የድልየና እዩ፣ ፍጥነት የድልየና እዩ፣ ርእስኻ ምግታእ የድልየና እዩ። ናይ ጉያ ዘበን፣ ናይ ስራሕ ዘበን እዩ ዘበን እዚ፣ እግዚኣብሔር ይመስገን። ናይ ድቃስ ዘበን ኣይኮነን፣ ንድቅሰሉ ግዜ ኣይኮነን። ኣሜን። የሱስ ከዕርፈና ክመጽእ እዩ። ኣብዚ ምድሪ እዚ ንኹሳዕ ኢና ዘለና፣ ስደተኛታት ኢና። መንበሪና ኣይኮነን እዚ ዓዲ እዚ። ካብ ኤርትራ ተሰዲድኩም ኣብዚ ዘለኹም ከይመስለኩም፣ ዋላ እዚ ዓዲ ስደት እዩ። ዋላ እቲ ኤርትራ ዓድና እንታይ እዩ? ስደት እዩ። ዓዲ ስደት እዩ። ስኻ እቲ ናይ ሓቂ ዓድና ንኸደሉ ንዘለኣለም ምስ ጎይታ ንነብረሉ እዩ። ስለዚ ንዘለኣለም ከም ንነብር እንዳሓሰብናስ ኣይንንበር። ኣብዚ ኣይነጣጥሕ፣ ኣይነራጠጥ። ሕራይ ንግዚኡ፣ ንግዚኡ እዩ። ክንደይ ዓመት ከም ንጸንሕ እኳ ዘይተፈልጠ። ስለዚ እኮ መዓልትታትና ክንቆጽር ስምሃረና ዝበለ ኣብ መዝሙር ዳዊት ዘሎ ጸሓፊ። መዓልትታትና ክንቆጽር እግዚኣብሔር ይርዳእና። ገሌና እኳ ሰለስተ ርብዒ ከይዱ ከሎ እቲ ዕድሜናስ ገና ንኣሽቱ ዘለና እዩ ዝመስለና ዘሎ። ዘይንቆጽር ዓመታትና። ገና ግን እተን መዓልትታት ውድኤን ድብላ ሽው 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 ኢለን ኸዳ ከየገልገልካ። ገሊኦም ሰባት ክጠዓሱ ሰሚዐ ኣለኹ። ኣይውሽ ሕጂ ወዲ 20 ዓመት ነይረ ትኸውን ኣገልገልቲ። ሕጂ ሲ ንእሽቶ ነይረ ትኸውን ድብሉ ኣገልገልቲ ሰሚዐ ኣለኹ። ምኽንያቱ ዝጠዓስሉ ነገር ኣለዎም። ኣብቲ መንእሰያት ከለዉ ስለ ዘይጎየዩ፣ እቲ ሓይሎም ስለ ዘይተጠቐምሉ። ባህ ይብለንን ትብለሉ ዓመታት ከይቀረበ ከሎ ዝበለ ሰሎሞን እኮ ዝተረድኦ ነገር ኣሎ። ሓይልኻ ምስ ደኸመ የርክበሉ እየ ኣይትበል ኣገልግሎት። እቲ ውዑይ ሓይልኻ ንመን ክኾኖ? መንእሰያት ትሰምዑኒ ኣለኹም ዶ? ጉየዩ። ኣሜን። በዓል ጢሞቴዎስ መንእሰያት ከለዉ እዮም ጎዮም። ምስ ኣረግካ ንኻልኦት ኢኻ ትሬን ትገብር፣ ሽዑ ድሓለፍካዮ ኢኻ ተካፍል ማለት እዩ። ኣምላኽ ይባረኽ። ጳውሎስ ከምኡ እዩ ዝገብር ነይሩ። ሃሌሉያ። ስሙ ይባረኽ እግዚኣብሔር። ኣሜን። ስለዚ ናይ ዓስቢ ግዜ ኣሎ። እምነቶም ንዝሓለዉ፣ እምነቶም ስለ ዝሓለዉ እግዚኣብሔር ኣምላኽ እታ መንግስቱ ከውርሶም እዩ። እግዚኣብሔር ይመስገን። ብቑዕ ህይወት ስለ ዝነበሩ ድማ እግዚኣብሔር ዓስቦም ክቦም እዩ ንሰባት። ሕጂ እቲ ተጠንቀቁ ንቑሑ ክብል ከሎ እቲ ምንቃሕ ኩሉ ግዜ ምስ ምንታይ እዩ ዝኸይድ መስለኩም? ህይወትካ ምስ ምሕላው እዩ። ንቑሑን ጸልዩን ብሓንሳእ እየን ዘለዋ ኣብ ኩሉ ቦታ ሓቀይ። ንቑሑን ሕጂ ሓንቲ ቃል ተትኾን ትርጉመን ነይራ፣ ንምንታይ ብሓንሳእ ተቐሚጠን? እታ ንቑሑ ትብል ኩሉ ግዜ ተጠንቀቕ፣ ከምዚ ርእስኻ ሓሉ ማለት እያ። ኣብ ራእይ ዮሃንስ የንብብ ነይረ ሎም ንጎ ኣብተን ነተን ማሕበራት ክጽሕፈለን ከሎስ እንታይ ኢልዎን? ህያው ተባሂልካ ትስመ ኣለኻ፣ ግናኸ ኢልዎ ነቲ ናይ ማሕበር ሳርዴስ፣ ግናኸ ንግብርኻ ሙሉእ ኮይኑ ስለ ዘይረኸብክዎስ ኣብ ቅድመይ ስምውት ኢኻ ኢሉ። ስለዚ ንቑሕ ኩን ኢልዎ። ስለዚ ንቑሕ ኣይኮነን ማለት ህይወቱስ ትኽክል ኣይነበረን ማለት እዩ፣ ብናተይ ምርዳእ። ኦኬ? ስለዚ ጎይታ መጀመርያ ዝደልየና ብቑዕ ህይወት ሒዝና ክንመላለስ፣ ንዕኡ ዝበቅዕ ህይወት ሒዝና ክንመላለስ እዩ ዝደልየና። እግዚኣብሔር ክመጽእ ከሎ እንታይ ዘይብልና፣ ጎይታ ክመውት ከሎ እንታይ ኢሉ እዩ መይቱ? ኣብ ኤፌሶን ሲ መንቅብ ዘይብላ፣ እንታይ ዘይብላ፣ ገለ ነዚ ዝመስል ዕጣር ዘይብላ ቅድስትን ክብርትን ማሕበር ገይሩ ምእንቲ ከቑማ ኢሉ ርእሱ በጃ ኣሃበ ኢሉ። እንታይ ዓይነት ማሕበር? መንቅብ ዘይብላ፣ ዕጣር ዘይብላ፣ ገለ ነዚ ዝመስል ዘይብላ ክብርትን ቅድስትን ማሕበር ገይሩ ምእንቲ ከቑማ ኢሉ ርእሱ በጃ ኣሃበ። ፐርፌክት ዝኾነት ማሕበር ንዕኡ ትመስል። መን ኣሎ ጨምዳድ ክዳን ደይተስታረረ ክኽደን ዝደሊ ካባኹም? ዋላ ጽሩይ ተኾነ ሓቀይ ጽምድድድድድ በለ። መሊስካ ተኣልኮ እምበር ክትርክስ መሊሱ ሰጥ ክብል ተስታርሮ ክጽብቕ። ሕጂ ዋላ ክሳዕ ክንደይ ይጸብቕ ክዳን ክሳዕ ክንደይ ይጽረ ጽምድድድድድ ተይሉ ኣይትኽደኖን ኢኻ። ንጽቡቕ ኦኬዥንስ ኣይትኽደኖን ኢኻ። ጎይታ ኸዓ ክመጽእ ከሎ ፐርፌክት ዝኾነ ክዳን ተኸዲንና ክንጸንሖ። እ? እዞም ክዳውንቶም ዝሓጽቡስ ብፁዓን እዮም። ኣንቢብና ምሽ ኣብቲ መጀመርያ ክዳውንቶም ዝሓጽቡ ኣብ ራእይ ዮሃንስ 15 ከዓ እንታይ ኢሉ ኣሎ? እቲ ክዳኑ ዝእርንብ ኢሉ ጥርሑ ምእንቲ ከይርእይዎስ ክዳኑ ዝእርንብ ከዓ ብፁዕ ኢሉ። ስለዚ ጥራሕካ ከይትኸውን ክትክደን ኣለካ። ምኽዳን ምኽዳኑ ከዓ እንታይ ዓይነት ክዳን? ናይ ኢየሱስ ዝመስል ክዳን፣ ንመርዓ ዝኸውን ክዳን። ንመርዓ እኳ ኢና እንዳሎ ዘለና። ተራ ክዳን ኣይኮናን ክንክደን፣ ናይ መርዓ ክዳን፣ ናይ ጽድቂ ክዳን፣ ናይ ቅድስና ክዳን፣ ብንድ ዝበለ ጻዕዳ ክዳን፣ ክቡር ክዳን፣ ክብርትን ቅድስትን ማሕበር ገይሩ ከቑማ፣ ዕጣር ዘይብላ ወይ ገለ ነዚ ዝመስል ዘይብላ ማሕበር ገይሩ ከቑማ ምእንቲ ርእሱ በጃ ሃበ። ብክቡር ደም ክርስቶስ ኢና ተዓዲግና። ሕጂ ኢየሱስ ክመጽእ ከሎስ ልክዕ ንዕኡ ትመስል መርዓት። ኣሜን። በቃ ገጹን ገጻን ሪፍሌክት ዝገብር ማለት እዩ። ኣምላኽ ይባረኽ። ኣሜን። ሓደ ግዜ ፓስተር ይስሐቅ ኣብ ሱዳን ክምህረና ከሎሲ እንታይ ኢለዎም ነቶም መንእሰያት? መን ኣሎ ካባኹምሲ ሓመድ ትጻወት ቆልዓ ነፋጥ ገለ መለ ክምርዖ ዝደሊ ኢልዎም። እ? ዘይዓበየት፣ እ? ዘይርድኣ፣ ገና ዘይተዳለወት። ስለዚ ኢየሱስ ሲ ንዕኡ ትመስል መርዓት ብቕዕቲ መንፈሳዊ ዝኣኸለት ጽቡቕ ክዳን ዝተኸደነት ፐርፌክት ዝኾነት መርዓት እዩ ክወስድ ዝመጽእ ማለት እዩ። ነፍሲ ወከፍና። ኣሜን። ስለዚ ጌት ሬዲ፣ ጌት ሬዲ። ዝጎተና ዝሕዘና ግራቪቲ ናይዚ ምድሪ እዚ ኩሉ በጣጢስና ኣብቲ በሪኽ ንጽናሕ። ኣሜን። ጎይታ የሱስ ኣይዋጻናን እዩ። ክንከስር እንታይ ገድሽና? ነጋዳይ እኳ ደዋጽኦ ፈልጥ። ዓይኒ ደኽስረኒ፣ ዓይኒ ደኽስበኒ ኢሉ እዩ ድነግድ ኣይኮነን? ንሕና ከዓሲ ነቲ መንፈሳዊ ዓለም ሲ ክቡር ምዃኑ እንዳተረዳእናስ እንታይ ገድሽና ብገለ መለ ንጓተት ንሰሓሓብ ይትረፈና። ክብተኽ ዝግብኦ ይበተኽ። ኣሜን። ድጎተና ዘበለ ይበተኽ። ንሓሳብና ዝሓዞ ዘበሉ እንዳጓሓፍ ይእቶ ሎም መዓልቲ። ካብ ፍቕሪ ክርስቶስ ክፈልየና ዝመጽእ ዘበለ ብስም የሱስ ይንከራሮ ሎም መዓልቲ። ናብ ክብሪ ከይንደይብ ዝሕዝዝ ዝጎትት ኩሉ ብስም የሱስ ይበተኽ። የሱስ ፍቕሩ ጥዑም እኮ እዩ ኣሕዋተይ። ጎይታ የሱስ ይባረኽ። ሃሌሉያ። ስለዚ፣ በቲ ሓደ እንታይ ኢሉ? ንቕሑ፣ ህይወትኩም ሓልዉ። ህያው ተባሂልካ ትስመ ኣለኻ፣ ግናኸ ምዉት ኢኻ ኢልዎ። ነቶም ክሞቱ ኢሎም ደለዉ ድማ ኣበርትዓዮም ኢሉ። ስለዚ ምንቃሕሲ ህይወትካ ምሕላው እንዴ ድብል ደለኹ። እቲ ካልኣይ ከ እንታይ ኢሉ? ጸልዩ፣ ንቕሑን ጸልዩ። ኣብ ኩሉ ቦታ ኢሉ፣ ኣብ ሉቃስ ኢሉ ኣሎ፣ ኣብ ማርቆስ ኢሉ ኣሎ፣ ኣብ ቀዳማይ ጴጥሮስ ኢሉ ኣሎ። እስኪ ቀዳማይ ጴጥሮስ ከነንብባ ምቕድም። ቀዳማይ ጴጥሮስ ምዕራፍ 4 ካብ ቁጽሪ 7፣ ግናኸ መወዳእታ ኩሉ ነገር ቀሪቡ፣ ሕጂ ቀሪቡ ኢልና ኢና ጀሚርና። መወዳእታ ኩሉ ነገር ቀሪቡ፣ ጎይታ ክመጽእ ቀሪቡ። ስለዚ ርእስኹም ግትኡ፣ ርእስኻ ምሕላው፣ ንጸሎት ከኣ ንቕሑ። ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ትሃልኹም። ላይፍ ስታይል። ንቕሑ፣ ህይወትኩም ሓልዉ፣ ንጸሎት ንቕሑ። ፍቕሪ ከኣ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ናምበር ዋን፣ ናምበር ዋን ኣብ ህይወትና እንታይ ይሃሉ? ቅድሚ ኩሉ እንታይ ኢሉና? እስኪ በልዋ። ሃልሃል ትብል ከኣ ተራ ፍቕሪ ኣይኮነትን። እንታይ ዓይነት ፍቕሪ? ሃልሃል፣ ሃልሃል ትብል ፍቕሪ ቅድሚ ኩሉ። እቲ ካልእ ሽዑ ናምበር ቱ ኢልና ክንሰርዖ ኢና ማለት እዩ። ቅድሚ ኩሉ፣ ቅድሚ ኩሉ ድብላ ድማ ኣብ ጢሞቴዎስ ከኣ ኣብ ኣቐሚጥዋ ኣሎ ከኣ። ኣብ ጢሞቴዎስ ቅድሚ ኩሉ ከኣ ጸሎትን ልማኖን ምህለላን ምስጋናን ኢሉ ኣሎ። ስለዚ ቅድሚ ኩሉ ክኾና ዘለወን ኣብ ቤተ ክርስቲያን ሃልሃል ድብል ፍቕርን፣ ናይ ጸሎት ህይወትን። ናይ ጸሎት ህይወት ከትከተይሉ ኣይንንጠቕን ኢና ኣሕዋተይ። ፍቕሪ ከትከተይላ ኣብ ቤተ ክርስቲያን ተሪፍና ኣለና። ምኽንያቱ ኣብ ሉቃስ እንታይ ኢሉ ኣሎ ጎይታ የሱስ ክርስቶስ? ምዕራፍ 21 እንድሕር ኣውፂኹም ወንጌል ሉቃስ፣ ብዛዕባ እቲ መወዳእታ ምልክታት ምስ ተዛረበ፣ እቲ ክኸውን ክፉእ ነገር ኣብ ምድሪ ዝመጽእ ምስ ተዛረበ፣ ካብዚ ኩሉ ነገር ንምምላቕ ኢሉ። ንምምላቕ ማለት እንታይ ማለት እዩ? ምምላቕ ማለት እንታይ ማለት እዩ? ክሕዘካ ንዝሓሰበ ነገር ስምሊጥካ ክትሃድም ከለኻ መሊቑ ምሽ ኣምሊጠ። ስለዚ ከተምልጡ ምእንቲ፣ ክትመልቁ ምእንቲ፣ ምዕራፍ 21 ቁጽሪ 36 ካብ ቁጽሪ 34 ከንብቦ እየ። ግና ኸታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ዘበሉ ከም መፈንጥራ ክትበጽሖም እያ እሞ፣ ኣየነይቲ መዓልቲ እያ ማለት እዩ? እቲ ዘበን መከራ ዝጅምረሉ እዩ እዚ። እታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ዘበሉ ከም መፈንጠራ ክትበጽሖም እያ። መፈንጠራ፣ መድፈና፣ መጻወድያ ሓደ ዓይነት ትርጉም እዩ ዘለዎ፣ ሓቀይ? ስለዚ መጻወድያ ይመጽእ ኣሎ ናብ ዓለም፣ መፈንጠራ መጽእ ኣሎ። ሰይጣን ዘፈንጥረሉ መፈንጠራ ይመጽእ ኣሎ። ናብ ኩሉ ሰብ፣ ኣብ ገጽ ምድሪ ንዘሎ ሰብ መምለቑ ዘይብሉ ዘበን ይመጽእ ኣሎ። ጎይታ ግን ካብኡ መሊቑና ክንከይድ ይደልየና ደሎ፣ ኣብ ሰማይ ክንርከብ። ኣሜን። ስለዚ እታ መዓልቲ እቲኣ ኣብ ኩላ ዝባን ምድሪ ዝነብሩ ዘበሉ ከም መፈንጠራ ክትበጽሖም እያ እሞ፣ ስስዕን ስኽራንን ሓልዮት ሓዳርን ንልብኹም ከይከብድ፣ እታ መዓልቲ እቲኣ ብድንገት ከይትመጸኩምሲ ንነፍስኹም ተጠንቀቑ። ሕጂ ደሓንን ሰላምን ክብሉ ከለውስ ድንገት ጥፍኣት ክመጾም እዩ ኢልዎም ምሽ ኣብ ተሰሎንቄ። ዓለም እኮ ሕጂ ሰላም ደሓን ከተምጽእ እያ ትጽዕር ደላ። ሰላም ዝበሃል ኣይክመጽን እዩ ብዓለም ድሕሪ ሕጂ። ኢየሱስ ብሰማይ መጺኡ ግን መስፍን ሰላም ንሱ እዩ ሰላም ከምጽእ። ንዓና ክወስደና እዩ፣ 7 ዓመታዊ ክንጸንሕ ኢና። ምድሪ እንደገና ካብ ክፉእ ናብ ክፉእ ክትዘዋወር እያ። ካብኡ ግን መጺኡ ንሱ ክገዝእ፣ ጎይታ ይባረኽ። ሕጂ ግን እተን 7 ዓመት ኣብዚ ክንጸንሕ ኣይደለየናን ጎይታ። ስለዚ ክትመልቁ እንተደሊኹም፣ በቲ ናይ ጸረ ክርስቶስ ዘበን ኣብቲ መፈንጠራ እቲ ከይትኣትዉ እንተደሊኹም እዩ ድብለና ደሎ። እንታይ ግበሩ? ስስዐን ስኽራንን ንልብኹም ከይከብድ። ሳልሳይ ሓልዮት ሓዳር። ዋላ ሓዳር ደይብልና ሓልዮት ሓዳር ክሕዘና ክእል እዩ፣ ናይታ ግልና። ስለዚ ስስዐ፣ ህዝቢ እኮ እዚ ኩሉ ዝተሓዝ ደሎ ብስስዐ እምበር ውሒድና ኣይኮነ፣ ስኢንና ኣይኮነ። ሓንቲ ገዛ ምስ ገዛእኻ ካልኣይ ገዛ ትደሊ። ሓንቲ ማኪና ገለ ምስ ገዛእኻ ካብኣ ትጸብቕ ማኪና ክትገዝእ ትደሊ። ገዛኻ ስራሕ እኮ ተብጽሓካ እያ እታ ማኪና። ሕጂ ኩሉ ግዜ ይኣኽለኒ ዘይምባል እዩ ጸገምና። ስስዐ፣ ስስዐ ክውስኽ፣ ኣታ ገዲፍካዮ ክትከይድ ኢኻ። ጎይታ ተመጺኡ ገዲፍካዮ ክትከይድ ኢኻ፣ ወይ ከዓ ግራቪቲ ኮይኑ ከትርፈካ እዩ። ኣብ ክልቲኡ ሓደ እዩ ማለት እዩ። ስለዚ ንልብኹም ዝኸብድ ነገር ከይህሉ እዩ ዝብለና ዘሎ። ሕራይ ንልብና ዝኸበዶ ሎም መዓልቲ እንዳጓሓፍ። ኣሜን። ይእቶ ዶ እንዳጓሓፍ? ይእቶ። ኣብ መንጎናን ኣብ መንጎ የሱስን ደው ዝብል ሎም መዓልቲ ብስም የሱስ ይደንከል እብል ኣለኹ። ስለዚ ስስዐ ንልብኹም ከይከብድ ተጠንቀቑ። ስስዐ እኮ ይኣኽለኒ ዘይምባል እዩ። ክውስኽ ክትብል ግዜኻ ኩሉ ሒዝዎ ኸይድ ማለት እዩ። ክንዲ ትጽሊ ኤክስትራ ስራሕ ክትደሊ ትወፍር ማለት እዩ። ጎይታ ክባርኸልካ እዩ። ኣሜን። ስኽራን ከ ኢሉ እንድዒ ከመይ ኢልና ጴንጠ ከም ነሰክር ኣይርድኣንን። ኣነ እኳ ክሳብ ሕጂ ሰኽራን ጴንጠ ይረኣኹን ዘለኹ። ካልእ ዓይነት ስኽራን ኣሎ እንተኾይኑ እንድዒ እምበር ብመስተ እንድዒ ኣነ ኣይረኣኹን። ጎይታ ይባረኽ። ደሓን ኢና ምሽ ሓቀይ? ደሓን ዲኹም ንስኹም? ሳልሳይ ከዓ እንታይ ኢሉ? ሓልዮት ሓዳር። ሓልዮት በቃ ክንዲ እቲ መንፈሳዊ ነገር ዝግድሰካስ ብዛዕባ መነባብሮኻ፣ ብዛዕባ ሓዳርካ፣ ብዛዕባ ምእታውካ፣ ብዛዕባ ምውፃእኻ፣ ከምዚ ተሪፉ፣ ከምዚ ሓሊፉ፣ እዚኣ ክገብራ፣ እዚኣ ክውስኻ ክትብል ኩሉ እምሮኻ ልብኻ እሱ ሒዝዎ ይውዕል። ሽዑ ግዜ ዓርብ ከይጸለኻ ምሸት ከዓ ትደክም፣ ድቃስ መጸካ፣ ክጽሊ እየ ክትብል ከለኻ ምንባሃቕ እዩ ዝመጸካ። ትድቅስ። ንጎ ከዓ ደኺምካ ስለ ዝኾንካ ደንጊኻ ትትስእ። ሰዓት ኣኺላ ንስራሕ ከዓ ሽዑ ተብተብ ትብል። ልብኻ ተተሓይዙ። ሓልዮት ሓዳር ሒዝካ ማለት እዩ። ከይተዳለኻ ሽዑ ጎይታ መጽእ። ስለዚ ካብዘን ሰለስተ እዚአን ተጠንቀቁ ኢሉ የሱስ። ሓዙለይ እንታይ እንታይ እየን? ስስዐን፣ ስኽራንን፣ ሓልዮት ሓዳርን ንልብኹም ከይከብድ ተጠንቀቁ። ሕጂ ቸክ ንግበር ሎም መዓልቲ እንታይ ከቢድዎ ኣሎ ልብና? ናብ ጓሓፍ ይእቶ። ኣሜን። ይውፃእ ብስም የሱስ። ናፃ ንኹን ንየሱስ። የሱስ ናምበር ዋን። ግዜና ንየሱስ፣ ልብና ንየሱስ፣ ኣእምሮና ንየሱስ፣ ሓይልና ንየሱስ። ኣሜን። ንቤት ኣምላኽ ዘብዘብ ንበል ኣሕዋተይ። እቶም እታ ቀዳመይቲ ማሕበርሲ ዘብዘብ ዘብዘብ ዘብ መዓልቲ መዓልቲ በይኸዱ ነይሮም መስለኩም? ኤቭሪ ደይ ሲ ኣብቲ ቤት መቕደስ ይርከቡ ነይሮም ክጽልዩ። ዋ፣ ሓዳር ኣይነበሮም እንድዩ? ቆልዑት ኣይነበርዎም እንድዮም? ነይርዎሞም ዶ? ከማና እንድዮም ነይሮም። ከመይ ኢሎም ደኣ ኮይኑሎም ደኣ? ኣይሰርሑ እንድዮም ነይሮም። መን ደኣ ኣብልዖም ነይሩ? ከመይ ኢሎም መዓልቲ መዓልቲ ቤት ጸሎት መጹ ነይሮም? ንሕና ግን ነዚ ሓንቲ ዓርቢ እኳ ምዃን ስኢንና ኣለና። ድዕ ከማና እቶ ኾይንኩም ኣብ ዳላስ ውሑዳት ኢና ንመጽእ ዓርቢ ዓርቢ ጸሎት። ካብቲ ብዝሒ ቸርች ሲ ሓደ ዕስሪት ከማና ኣይንመጽእን። ኣብዚ ሚኖሶታ ከመይ ኢኹም? ንፋዓት ኢኹም ምሽ? ሕጂ ልብኻ ዝኸበዶ እሱ ኢኻ ትገብር ማለት እዩ። ቅድሚ ጸሎት ትሰርዖ ነገር ኣለካ ማለት እዩ። ቅድሚ ጸሎት ትሰርዖ ነገር ኣለካ። ስለዚ ዘብዘብ እዮም ድብሉ ነይሮም። እሶም ግን በይነይ ደይ ጽሊ፣ ኢየሱስ ኣሎ እንዲብ ገዛ እዎ፣ ጽቡቕ በይንኻ ክትጽሊ ትኽእል ኢኻ። እቲ ካልእ መዓልቲ ኣሎ እንዲ በይንኻ ትጽልየሉ። እቲ ናይ ቸርች ፕሮግራም ግን ትማወቕ ኢኻ፣ ምጹ ጥራሕ። ኣሜን። ኣነ ኣብ ቸርች ንድድ ኢለ ምስ ሓደርኩ ብጸሎት ወስኺ እዩ ድመጸኒ መሊሱ። ትሰሓሓል ኢኻ ኣሕዋተይ። እንታይ ኢሉ ደኣ እሞ ብሓንሳእ ተኣከቡ ኢልና እንድሕር እኹል ነይሩ? ወረ ንሓድሕድኩም ኣስተብህሉ ኢሉ ኣሎ። ገለ ካባና ተሪፉ ከይህሉ፣ ደኺሙ ከይህሉ፣ ንሓድሕድኩም ኣስተብህሉ። እታ መዓልቲ እቲኣ ትቐርብ ከም ዘላ እንዳፈለጥኩም ሲ ንሓድሕድኩም ኣስተብህሉ፣ ንሓድሕድኩም ተፋቐሩ። ኣኼባኹም ከዓ ምሕዳግ ከዓ ኣመል ኣይትግበርዎ ከምቲ ገሊኦም ድገብርዎ ኢሉ። ስለዚ ኣኼባ ሓንሳእ ተተሪፍካ ኣመል ኾነካ እዩ ማለት እዩ። ጥጥዑም ጥጥዑም ጠመካ ጽቡቕ ደለኻ ይኮ ድመስለካ ወዮ ሰልሚ እንዳወሰደካ እዩ ዘሎ። ባጌርካ ቀስ ኢልካ እንዳዝሓልካ እንዳዝሓልካ ጽቡቕ ኣለኹ ጽሊ እኮ ገዛይ ትብል። ኦኬ፣ ናይ ኤክስትራ እዩ ገዛኻ ምጽላይ። ኣምላኽ ባረኽ። ስለዚ እታ ጸሎት ስለ ዘላ እየ ክድብል ዘለኹ። ካብዚ ኩሉ ነገር እዚ ንምምላቕ ኣብ ቅድሚ ወዲ ኣምላኽ ከዓ ደው ንምባል ሓይሊ ምእንቲ ክትረኽቡ እንታይ ግበሩ? እንዳጸለኹም ንቕሑ። ኣሜን። እንዳጸለኹም ንቕሑ። ሕጂ እታ ንቕሑ ካልእ ኣርእስታ፣ እታ ጸልዩ ከዓ ካልእ እያ። ስለዚ እንዳጸለኹም ርእስኹም ሓልዉ። ኣሜን። ክትመልቁ ተደሊኹም፣ ክንደይ ኢኹም ክትመልቁ ትደልዩ? ኢየሱስ ክመጽእ ከሎ ክትነፍሩ ትደልዩ፣ ክትበሩ ትደልዩ። በቃ ግራቪቲ ከይሕዘኩም ተጠንቀቑ። ብተኸወሎም መዓልቲ ግራቪቲ ዘበለ፣ ገመድ ዘበለ፣ ዝሕዝ ዘበለ፣ ዝጎትት ዘበለ፣ ዘድክም ዘበለ በኢየሱስ ስም ኣሜን ይበተኽ። ስለዚ ተጠንቀቑ ከይሕዘኩም፣ እንዳጸለኹም ንቕሑ ኢልና ኣሎ። እግዚኣብሔር ይመስገን። ስለዚ ኢየሱስ ዓስቢ ሒዙ ክመጽእ እዩ። ዓስቢ ኣሎ፣ ኣብ ኢዱ ዓስቢ ኣለዎ ንነፍሲ ወከፍኩም። ነቶም እሙናት ኮይንኩም ተገልግሉ ዘለኹም፣ ነቶም ትጽልዩ ዘለኹም፣ ንነፍሲ ወከፍ ዓስቢ ኣለዎ እግዚኣብሔር። ኣማዕዲና ንሪኦም ኣለና ሕጂ ነቶም ለይትን መዓልትን ዝተጉሁ ዘለዉ። ድሓር ግን ንሶም ዓስቢ ክቕበሉ ከለዉ ንሕና ኣማዕዲና ክንሪኦም ኢና። ምናልባት ክነጣቕዕ ኢና፣ ሽዑ ኣነ ግን የብለይን ክንብል ኢና። እግዚኣብሔር ጻድቕ እዩ። ኣምላኽ ይባረኽ። ሃዋርያ ጳውሎስ እንታይ ኢሉ ኣሎ? ኣብ ካልኣይ ቆሮንጦስ ምዕራፍ 5 ቁጽሪ 10፣ ነፍሲ ወከፍና ነቲ ብስጉኡ ዘሎ፣ ብስጉኡ ከሎ ዝገበሮ ሰናይ ኮነ ወይ እከይ ምእንቲ ክንቅበልሲ፣ ነፍሲ ወከፍና ኣብ ቅድሚ መንበር ፍርዲ ክርስቶስ ክንገሃድ ኢና። ንኣመንቲ ድዩ እዚ ንሓጢኣተኛታት? ጳውሎስ እኮ ንርእሱ ተላ የእትይዋ ኣብዚ። መነመን ኢሉ? ነፍሲ ወከፍና። ስለዚ ጳውሎስ ተላይ፣ እስኻ ተላይ፣ እስኺ ተላይ፣ ኣነ ተላይ፣ ፐርሰናሊ በብግልና ነናትና ብናይ ገዛ ርእሱ ጸብጻብ ክህብ ክቐርብ እዩ። ኣብ መንበር ምንታይ? መንበር ምሕረት ኣይኮንኩን ድብለኩም ዘለኹ። መንበር ምንታይ? እቲ ፈራዳይ ጻድቕ እዩ። ከም ግብርኻ እዩ ክፈድየካ። ሪኹም? ስለዚ ነፍሲ ወከፍኩም ኣብዚ ዘለኹም ኣነ ተላይ ፐርሰናሊ ብግልና ደው ክንብል ኢና፣ ኣካውንት ክንህብ ኢና። ክንደይኹም ኣካውንቲንግ ትሰርሑ ዘለኹም? ኣካውንቲንግ ትሰርሑ ኦዲተርስ ኣለውኹም ዶ? ኦዲት ኣይግበርን እየ ትብል ዲኻ? እ? ከይፈተኻ? እ? ዋና ኣለዋ እታ ካምፓኒ ምሽ? ስለዚ መንግስቲ ኣምላኽ ከዓ ዋና ኣለዋ። ናይ ኦዲት ግዜ ኣሎ። ጸብጻብ ክትህብ ኢኻ። እቲ ዝሃብኩኻ ጸጋ፣ እቲ ዝጸዋዕኩኻ ጻውዒት፣ ኣብ ቤተይ እንታይ ኣበርኪትካ ክብለካ እዩ ጎይታ። ሽዑ ነቶም እሙናት ሽልማት ክቦም እዩ እግዚኣብሔር። ኣሜን። ስለዚ ኣብ ሮሜ ከዓ እንታይ ኢልና? ነፍሲ ወከፍ ሰብ በብናይ ገዛእ ርእሱ ጸብጻብ ክህብ እዩ። ስለዚ እስኻ መን ኢኻ ኣብ ግልያ ካልእ ትፈርድ ኢሉ። ብዛዕባ ካልኦት ኣይንገደስ። ባዕሉ ኣለዎስ ጎይታ። ከምዚ እንድዮም ድገብሩ፣ ከምዚ እንድዮም ሰርሑ፣ ናትካ ጥራሕ ፍለጥ። እ? ነፍሲ ወከፍ ሰብ ነናይ ገዛእ ርእሱ ጸብጻብ ክህብ እዩ። እስኻ እንታይ ትገብር ኣለኻ? ኣምላኽ ይመስገን። ንበዓል ጳውሎስ ሓምየምዎም እንድዮም፣ ብዙሕ ሓምየምዎም። ሕጂ እንታይ ኢሉ? ቅድሚ ግዜኡስ ኣይትፍረዱ ኢሉ። ምኽንያቱ ሓንቲ መዓልቲ ኩሉ ኣብ ልቢ ሰብ ዝተሓብአ ከይተረፈ ናብ ብርሃን ዝመጸሉ መዓልቲ ኣሎ ኢሉ። ነፍሲ ወከፍና ኣብ ቅድሚ መንበር ፍርዲ ክንገሃድ ኢና። ኩሉ ሰብ ከዓ ነንእድኡ ካብ ጎይታ ክቕበል እዩ። ኣሜን። ናይ ንእዶ መዓልቲ መጻ ኣሎ። ናይ ሽልማት መዓልቲ መጻ ኣሎ። ናይ ዌልዳን መዓልቲ መጻ ኣሎ። እሙን ኣይኮንካን ናይ ምባል መዓልቲ ከዓ ይመጻ ኣሎ። ሰለስተ ሰብ መክሊት ተቐቢሎም ትዝክርዎም እንዲኹም? ኣብ ማቴዎስ 25 እንደለዉ ነቶም ክልተ እሙናት ተባሂሎም ተሸይሞም፣ ምሽ? እቲ ሓደ ኣርባዕተ ገይሩ ምፅእወን ክልተ ተቐቢሉ ነይሩ፣ እሙን ተባሂሉ። እቲ ሓደ ከዓ ሓሙሽተ ተቐቢሉ ነይሩ፣ 10 ገይርወን፣ እሙን ተባሂሉ። እቲ ሓንቲ ዝተቐበለ ከዓ ወሲዱ እንታይ ገይርዋ? ሓቢእዋ። ዘይእሙን ሃካይ ተባሂሉ። ነቲ ዘለዎ ኣሕዲግኩም፣ ነቲ ኣሕዲግኩም ነቲ ዘለዎ ወስኽሉ። ኣምላኽሲ ነቶም ዘለዎም ይውስኾም። እታ ዘላትካ እንተ ዘይተጠቒምካላ ኸ ትሕደግ፣ ነቲ እሙን ከዓ ትወሃብ ማለት እዩ። ዋይ እግዚኣብሔር ንእሙናት እዩ ድሽልም። ንሙሴ ገጽ ንገጽ ዝዛረቦ ዝነበረ ምኽንያት ኣሕዋቱ ሳጉሮም ዲሞም ከማና እዮም ነይሮም። ንሳቶም ከዓ ከምዚ ሕጂ ንሕና ንገሊኦም ኣገልገልቲ ንገብሮም፣ ምሕረት ይግበረልና እግዚኣብሔር። ብኣኻ ጥራሕ ድዩ ዝዛረብ ኢሎምዎ። ሓዎም፣ ንእሽቶ ሓዎም እኮ እዩ። ግን ናይ ጸጋ ጉዳይ እዩ፣ ናይ ንእሽቶ ሓውኻ ድኾነ ኣይኮነን። ብኣኻ ጥራይ ድዩ ዝዛረብ? እግዚኣብሔር ብኣናስ ኣይዛረብ እንዲ? ኣታ ሰስራሕና ኮለና። እቲ ሓፍቱ ወርሽፐር እያ፣ እቲ ከዓኒ ካህን እዩ፣ እቲ ከዓኒ ነቢ እዩ። ጎይታ እኮ ነናቶም ፃውዒት ሂብዎም ኣሎ። በቃ ብኣኻ ድዩ ዝዛረብ? ክኽልክልዎ ደልዮም ካብታ ቦታ። በሉ ንዑናይ ናብ እግዚኣብሔር ኢልዎም ሙሴ። ጽቡቕቲ ናብ እግዚኣብሔር ምኻድ ተዋፅያ። ተገዲሽካ ሕነ ትፈዲ ባዕልኻ። ተታሒዞም ከይዶም ኣብ ፍርዲ ቀሪቦም። እንኳዕ እግዚኣብሔር ዳኛ ኾነ። እስኹምስ ከም ሙሴ ባርያ ዲኹም? ከመይ ትደፍሩ? ከመይ ዘይፈራሕኩም ኣንጻር ዝእሙን ባርያ እዚ ክትዛረቡ? ኣነ ንሰብሲ ኢሉ ብራእይ ይዛረቦ፣ ብሕልሚ ይዛረቦ፣ ብትንቢት ይዛረቦ። ንሙሴ ግን ከምኡ ይኮንኩን ዝዛረቦ። ገጽ ንገጽ ፊት ንፊት እየ ዝዛረቦ። ምኽንያቱ ከዓ ንሱ እሙን እዩ። ኣሜን። ከምዚኣ ጌርካ ስርሓያ ኢልዎ እግዚኣብሔር። ስልክዕ ከምኣ ገይሩ እዩ ሰሪሕዋ ነታ ቤት መቕደስ። ንነፍሲ ወከፍና ዝተዋህበና ኣሳይመንት ኣሎ። ከምታ እግዚኣብሔር ዝበለና ጌርና እንተምፂናያ እሙናት ኢና። ኣሜን። ስለዚ ብዛዕባ ካልኦት ኣይትጨነቕ። ናይ ሙሴ እንታይ ገደሰካ? ናትካ ግበር። ኣሜን። ንሕና ክንሕተት ኢና። ሚርያም ናታ ክትሕተት እያ። እንታይ ገደሳ ናይ ሙሴ? ንዓ ከዓ ከፊእዋ ኣለ፣ ምፅ ተወቂዓ። ንኻልኦት ክንፈርድ ተውዒልና ናባና እዩ ዝግልበጥ ኣሕዋተይ። እግዚኣብሔር ምሕረት ይግበረልና። ናይ ርእስና ንፍለጥ። ከምዚ እንድዮም፣ ከምቲ እንድዮም፣ ከምዚ እንድዮም። Anyway፣ ሓንቲ መዓልቲ ሽዑ ክትረያ። ስለዚ ነፍሲ ወከፍና ዓስቢ ኣለና። እቲ ዘስትን እንታይ ኢሉ? እቲ ዝተክልን እቲ ዘስትን ካብ ጎይታ ነፍሲ ወከፎም ከከም ጻዕሩ ካብ ጎይታ ዓስቡ ክቕበል እዩ። መነመን? እቲ ዝተክል። ድሕሪኡ ኸ? እቲ ዘስቲ። እንታይ ክቕበል እዮም? ከመይ? ከከም ጻዕሩ። እቲ ሓደ ድበዝሕ እንድሕር ጽዒሩ ንሱ እዩ ዝያዳ ዝወስድ። ኣሜን። እግዚኣብሔር ጻድቕ እዩ። ስለዚ ዝተክልን ዘስትን ዓስቦም ክቕበሉ እዮም። እቶም ንብዙሓት ዝጓስዩ ከዓ ኢሉ ዘይጽምሉ ኣኽሊል ክብሪ ክቕበሉ እዮም። ገሊኦም ተኺሎም ኣለዉ፣ ገሊኦም ከዓ ኣስትዮም ኣለዉ፣ ገሊኦም ከዓ ይጓስዩ ኣለዉ። መንግስቲ ኣምላኽ ተቐባቢልካ። ኣሜን። ሕጂ እዚኦም ከዓ ዘይጽምሉ ኣኽሊል ክብሪ ክቕበሉ እዮም። እቶም ዝጓስዩ ደድሕሪ ሰብ ዝኸዱ ከይጠፍእ ዝብሉ፣ በቃ እንታይ ኮይንካ ዝብሉ፣ ንዓባ ዝብሉ፣ ዝምህሩ እንታይ ገድሽዎም እዮም? ደድሕሪ ሰብ ዘብ ዘብ ድብሉ ዝደኽሙ። ንኣምላኽ ስለ ዘፍቅርዎ እዮም ነቲ ህዝቢ ዘፍቅርዎ ማለት እዩ። ሕጂ ገሊኦም ሰባት ስደድ ድሕሪኦም ስለ ድኸድካስ ከምዚ ትጥቀም ይመስሎም። ኧረ ድኸፍሉኻ ገሊኦም መንግስታት እዩ ድመስሎም። እንታይ ገድሽዎም? ጎይታ ስለ ዝሓልየልኩም ጥራሕ እዩ ደድሕሪኹም ዘብ ዘብ ዝብሉ ገልገልቲ ሰዲዱልኩም። ኣሜን። ንኣምላኽ ኣመስግንዎም። ስለዚ ነፍሲ ወከፎም ዓስቢ ክቕበሉ እዮም። ጸለይቲ ከዓ እንታይ ኢሉ? እቲ ማዕጾኻ ዕጾ ኢሉ ነቲ ብሕቡእ ዝርኢ ኣቦኻ ለምኖ፣ እሱ ከዓ ብግህዶ ክሕሰካ እዩ። ናይ ጸለይቲ ካሕሳ ከዓ ኣሎ ዶ የለን? ኣሎ። እጅኹም ጥራሕ ጸልዩቶም ጸለይቲ። ሰብኣይ ይርኣይኩም፣ ሰብኣይ ይንኣድኩም፣ ጸላይ እንዲኻ ኣይበልኩም፣ ኧረ ትረፍኩም። ምኽንያቱ ጽድቅኹም ኣብ ቅድሚ ሰብ ከይትረኣዩ፣ ክትገብሩ ከይትረኣዩ ተጠንቀቁ እንዲሉና። በጃኹም ሰብ ከይንእደኩም፣ ምኽንያቱ ዓስቢ የለን ኣብ ሰማይ። ኣይትጸበዩ ንኣዳ። ባዕሎም ተንኢዶምኻ፣ it's okay፣ ግን ልብኻ ኣይተውድቐሉ። ሓንቲ ጥቕሲ ብጣዕሚ ትገርመኒ ደላ ኣብ ሉቃስ ሲ፣ ዝገበርና እንተገበርናስ እቲ ዝግባኣና ኢና ዝገበርና እሞ ዘይንጠቅም ባሮት ኢና በሉ ኢልና። ከምዚ ምሽ ሕማቕ ስማዓካ፣ ዋ፣ ከመይ ኢለ ኣነ ዘይጠቅም ባርያ እየ ክብል? ኣነ ባርያ ኣምላኽ እንድየ ኢሎም ይመፂ ደሎ ምሽ? ኣነ ክስቶ እየ፣ ኣነ ከምዚ እየ፣ ጽቡቕ ከምኡ እንዲና፣ ግን ከምኡ በሉ ይኮነን ኢልና። እንታይ በሉ ኢልና? ኣነ እቲ እንድሕር ገይረ ኮይነ ዝግባኣኒ እየ ገይረ። ሰብ ከጣቕዑለይስ ኣየድልየንን እዩ። ግቡእኻ ኢኻ ጌርካ። ኣሜን። ግቡእኻ ዲ ይኮነን? ስለዚ ሰባት ከጣቕዑልካ ኣይትጸበ፣ ምኽንያቱ ብሰማይ ዓስቢ የለን። ድሕር ንኸምኡ እንዲ ኢልዎም ነቶም ፈሪሳውያን ጸሓፍትንሲ፣ "ሰብ ክንእደኩም እዩ ኩሉ ግብርኹም" ኢሉ፣ "ኣቱም ግቡዛት" ኢልዎም። "ዓስብኹም ብሓቂ ከም ዝወሰድኩም እብለኩም ኣለኹ" ኢልዎም ኣብዚ ምድሪ እዚ። ስለዚ ካብ ትኸስር ኣብ ሰማይ ይትረፍካ ናይ ሰብ ናዳ። ስለዚ ዝገበርካ እንተገበርካ እንታይ ይበል? ኣነ ግቡእ እየ ገይረ። ዋላ ሰባት እንተንኢዶምኻ እንታይ ይበል? ግቡእ እዩ። ኣሜን። ግቡእና እዩ። ጎይታ ይባረኽ። ወሃብቲ ኸዓ ክከሓሱ እዮም። ኣሜን። ጣሳ ማይ ዝሑል ዝሃበ እኳ ኢሉ፣ ጣሳ ማይ ዝሑል ካብኡ ዝቐልል እንታይ ኣሎ? ዘይክፈሎ እኳ? ቅዳሕ ኣቢልካት ጣሳ ማይ ዝሑል ብስም ወዲ መዝሙር እንተሂብካስ ዓስብኻ ኣይትስእን ኢሉ። ኣሜን። ናይ ወሃብቲ ድማ የማነይትኻ ትገብሮ፣ ጸጋመይትኻ ኣይትፍለጦ፣ እቲ ብሕቡእ ዝርኢ ኣቦኻ ኸዓ ብግህዶ ክሕሰካ እዩ። ናይ ወሃብቲ ኸዓ ኣሎ ኣብ ሰማይ። ዓስቢ ኣሎ እየ ድብለኩም ዘለኹ። ጎይታ ክመጽእ ከሎ ንነፍሲ ወከፍ ሰብ ከከም ግብሩ ዓስቢ ክህቦ እዩ። ስለዚ ሰናይ ንምግባር ኣይንሰልኪ። ኣሜን። ሸለል ኣይንበል። እቶም ንብዙሓት ናብ ጽድቂ ዝመርሑ ኸዓ ኢሉ እንዳመስከሩ፣ እንዳመስከሩ፣ እዚኣ እታ መገዲ ዝብሉ ሰባት፣ ዘይዕርፉ ሰባት፣ ንብዙሓት ደሰጋግሩ፣ ካብ ሞት ናብ ህይወት ደሰጋግሩ፣ እሶም ከዓ ኣብ ዳንኤል እንታይ ኢልዎም መስለኩም? ከም ከዋኽብቲ ክበርሁ እዮም። ኣሜን። ከም ምንጽብራቕ ጠፈር ክበርሁ እዮም። ኣብ ሰማይ ምስ ከድናስ ብርሃንና ክፈላለ እዩ። ናይ ገሊኦም በቃ very bright ዝኾነ፣ እቲ ቦታኦም ከዓ ኣብቲ ጥቓ የሱስ እዩ። ናይ ገሊኦም ከዓ ርሕቕ ዝበለ ዲም ዝኾነ፣ ኣብቲ ምዕራፍ 14 እንተንቢብኩም ራእይ ዮሃንስ፣ ስሙን ስም ኣቦኡን ኣብ ግንባሮም ዘለዎ 144,000 ሰብ ኣብቲ ከረን ጽዮን ርኤ ኢሉ። ልክዕ ኣብቲ የሱስ ዘለዎ ቦታ ዝኾኑ ሰባት ኣለዉ ማለት እዩ። ናብኡ ክመጹ መሰል ዘይብሎም ሰባት ከ ኣለዉ ማለት እዩ። ኣብ ሰማይ ናይ ቦታ ፍልልይ ኣሎ፣ ናይ ዓስቢ ፍልልይ ኣሎ። ኣብዚ ምድሪ ከዓ 1,000 ዓመት ክንነግስ ከለና ከዓ ናይ ሽመት ፍልልይ ኣሎ። ከተማታት ክንገዝእ ኢና እኮ ሽዑ። እቶም ሕጂ ዝጎዩ ዘለዉ ጀነራላት ናይዚ ወንጌል ጎይታ ክሾሞም እዩ። ጎይታ ስቕ ኢሉ ድዩ ነቶም 12 ኣብ 12 ዝፋን ተቐሚጥኩም ንነገድ እስራኤል ክትፈርዱ ኢኹም ዝበሎም? ኣብ ምድሪ ድዩ ብሰማይ? ኣብ ምድሪ። የሱስ ኣብ ምድሪ ክመጽእ እዩ፣ ንጉስ የሱስ። ናይ ሓቂ ክነግስ የሱስ ኣብዚ። ፕሬዚደንት ይኮነን ክኸውን። He's going to be a king. ኣሜን። ንጉስ። መን እዩ ምስኡ ክነግስ? እቶም ኣብዚ ሕጂ ዝጎየዩ ጀነራላት ዝጸዓሩ፣ ንዕኡ ዝነብሩ ዝጨከኑ፣ ንሶም ፈራዶ ክኾኑ እዮም። ናይ ሃገር መራሕቲ ክኾኑ እዮም። ገሊኦም ናይ ኣሜሪካ፣ ገሊኦም ናይ ኤርትራ፣ እ? ናይ ኩሉ ዓድታት መራሕቲ ክኾኑ እዮም። ኣታ ሕጂ ግዜ ናይ ነጥፍእ፣ ዋ፣ ብጃኹም ኢለኩም፣ እ? ኣታ ዝበለጸ ነገር ይመጽእ ኣሎ። Get ready። ሽመት ይመጽእ ኣሎ። ኣሜን። ዋይ ደስ ክብል። ጎይታ ይባረኽ። ኩሉ ገዲፍና ስዒብናካ እንታይ ኢና ክንረክብ ኢሉ ጴጥሮስ፣ ዋ፣ እንታይ ደኣ እዚ ወዲ እዚ ንድሕሪት ምለስ ኣሎ ኢሉ እቲ ሓደ። ሸጥካ ሰዓበኒ ኩሉ እንዲ ኢልዎ። ንሱ ኸዓ ኣብ ልቡ ተመዘኖስ እቲ ንኣምላኽ ዘለዎ ፍቕሪ ንገንዘብሲ ኣይናይ ዛይዱ ንገንዘብ ንድሕሪት ተመሊሱ ከሲሩ ምስኪናይ። ድሓር ጴጥሮስ ከዓስ ተወሲዱ መስለኒ እቲ ብሓሳቡ። ዋ፣ ንሕና ደኣ እንታይ ኢና ክንረክብ እሞ ደኣ? እዚ ኸዓ ምለስ ኣሎ። ንሕና ኸ ደሓን ዲና ደለና? ኣጆኻ ደሓን ኢኻ ደለኻ ኢልዎ የሱስ ከኣ። ምእንታይን ምእንቲ ወንጌልን እዝን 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 ዝሓደገ 100 ካዕበት ኣብዚ ምድሪ፣ ኣብ ሰማይ ናይ ዘለኣለም ህይወት ዘይረክብ የለን። ንስኻትኩም ከኣ ኣብ 12 ዝፋን ኮይንኩም ምሳይ ክትነግሱ ኢኹም። ግዲ የለን፣ ኣጆኻ ኢልዎ። There is reward። ኣሜን። ኣጆኻ፣ ኣታ ትጎይ ዘለኻ ሰብ በይንኻ ከይመስለካ፣ እግዚኣብሔር ምሳኻ ኣሎ። There is reward. There is a day. እዞም ሕጂ ደይ ንሰርሕ ዘለና በጃኹም ጀምሩ፣ ንተስእ፣ ንስራሕ፣ ነገልግል። ሰብ ይርኣዮ ኣይርኣዮ ኣገልግሎት ኣብ ልብኹም እዩ ዝቕመጥ ኣገልግሎትኩም። ኣሜን። እግዚኣብሔር ይርእየኩም ኣሎ። ኣሜን። የሱስ ክመጽእ ከሎ ናይ ኩላትና ሽዑ ኣብ ልቢ ሰብ ዝተሓብአ ክግለጽ እዩ። የሱስ ሽልማት ክህብ ከሎ ኣነ ኩላትና እንታይ ሽሙ ንርኢ ይመስለኒ። ንሓደ ሰብ ተጸዊዑ ክሽለም ክወሃብ ከሎ ከነጣቕዕ ኢና። ካብ መጣቕዓቲ ጥራሕ ካብ ንኸውን ተሸለምቲ ከዓ ክንከውን ኢና። ኣሜን። ጎይታ ይባረኽ። ስለዚ ዓስቢ ኣሎ። ንነፍሲ ወከፍ ሰብ ዓስቢ ክህብዎስ ዓስበይ ምሳይ እዩ ኢሉ እግዚኣብሔር። ጎይታ ይባረኽ። ነቶም ክሳዕ ሞት እሙናት ዝኾኑ ስለ ስሙ ዝሳቐዩ ዘለዉ ድማ ኣኽሊል ህይወት ክቕበሉ እዮም። ኣሜን። ህይወቶም ናይ ዘሕለፉ እግዚኣብሔር ኣምላኽ ይባረኽ። ስለዚ እንታይ ኢልዎም ኣብ መልእኽቲ ዮሃንስ ክጽሕፈሎም ከሎ፣ ሙሉእ ዓስቢ ክትቅበሉ ኢልዎም። ስለዚ ጎደሎ ዓስቢ እውን ኣሎ ማለት እዩ። ብደንቢ ክብላ ምእንቲ እታ ቃል ኣብ መልእኽቲ ዮሃንስ፣ ካልኣይ መልእኽቲ ዮሃንስ ቁጽሪ 8 ደላ፣ ነቲ ዝጸዓርናሉ ከይተጥፍእዎ ሙሉእ ዓስቢ ምእንቲ ክትቅበሉ ስምዕደኩም ኣለኹ ኢልዎም። ካልኣይ መልእኽቲ ዮሃንስ ቁጽሪ 8። ሙሉእ ዓስቢ ክትቅበሉ እምበር ነቲ ዝጸዓርናሉ ምእንቲ ከይተጥፍእዎ ርእስኹም ሓልዉ። ኣሜን። ስለዚ ርእስና ምሕላውን ካልኣይ ከዓ ሙሉእ ዓስቢ ክንቅበል ምእንቲ ክንተግህን ኢና ንምሃር ዘለና። ኣምላኽ ይባረኽ። ስለዚ ሙሉእ ዓስቢ ምቕባል ኣሎ፣ ጎደሎ ዓስቢ እውን ምቕባል ኣሎ ማለት እዩ። ስለዚ ኣገልግሎትካ መልእ ኢሉ ዝዛረቦም ነይሩ ሃዋርያ ጳውሎስ። መን እዩ ስሙ እቲ ኣብ ቆሎሴ ዝነበረ ኣገልጋሊ? ኣርኪጶስ ድዩ? ተዘይተጋግየ። ነታ ብጎይታ ዝጀመርካያ ኣገልግሎት ንምፍጻማ ተጠንቀቕ በሎ ኢሉ ክጽሕፍ ከሎ ኣብቲ ናይ ቆሎሴ ኣብታ መወዳእታ ምዕራፍ ኣላ። ስለዚ ጀሚሩ እዩ ሰብኣይ እዚ ኣገልግሎት፣ ምሽ? ግን ኣይተፈጸመን። ሕጂ ንምንታይ ተጠንቀቕ ኢልዎ? ኣነ ገለ ነገርሲ ኣጋጢምዎ ኣሎ ማለት እዩ። ተጠንቀቕ እንድሕር ተባሂልካሲ ወቻኦት ክትገብሮ ዝግባኣካ ነገራት ኣሎ። ስለዚ እቶም ኣገልግሎት ዝጀመርኩም ወድእዎ። ጎየይትስ ፍርቂ መገዲ ስለ ዝጎየዩ ዓስቢ ቅበሉ ድዮም? ኣይቅበሉን እዮም። ስለዚ ንምፍጻማ ተጠንቀቕ። ኣሜን። ጳውሎስ ከዓ ኣነ ወዲኤ ኢሉ ክሰናበቶ ከሎ ንጢሞቴዎስ፣ ኣነ ጉያይ ወዲኤ፣ እስኻ ግን ኢልዎ ንጢሞቴዎስ፣ ግብሪ ወንጌላዊ ግበር፣ ኣገልግሎትካ መልእ፣ ተጠንቀቕ ኢልዎ። ሰለስተ ቃላት ጽሒፉሉ። ተጠንቀቕ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። ጢሞቴዎስ ኣይወድእን ነይሩ፣ ገና ሽዑ ድጅምር ነይሩ ማለት እዩ። ሓላፍነት ኣሰኪምዎ እዩ ከይዱ ንሮም ክኸይድ ከሎ። ጳውሎስ ከዓ ተኣሲሩ፣ እቲ ክገብሮ ዝግብኦ ኩሉ ኣብ ሮማ ምስ ወድአ፣ ካብ ሕጂ ስዋእ ኣለኹ ኢሉ። ንስኻ ግን እንታይ ግበር? ኣገልግሎትካ መልእ። ኣይወዳእካን። ወዲኹም ዶ ኣይወዳእኩምን? ኣይወዳእኩምን። ስለዚ መልኡ። ኣሜን። መልኡ፣ ጉየዩ ኸዓ። ኣሜን። ጉየዩ። ጎይታ ክመጽእ ስለ ዝቐረበ ወዲእና ክንጸንሖ። ዌል ዳን ክንበሃል። እግዚኣብሔር ይመስገን። ኣሜን። ኣገልግሎትካ መልእ። ናይ ገለ ሰባት ከ ዕዮኦም እንተነደደ ኢሉ፣ እቲ ዕዮስ ክፍተን እዩ። ናይ ኩላትና ዕዮ ክፍተን እዩ። ተፈቲኑ ተሓሊፉ ጥራሕ ኢና ዓስቢ ንቕበል። ናይ ዘገልገልካ ኣይኮነን ማለት እዩ። ከም ፍቓድ ኣምላኽ ዲኻ ተገልግል ዘለኻ? ከም ቃል ኣምላኽ ዲኻ ተገልግል ዘለኻ? ኣብቲ እግዚኣብሔር ዝጸዋዓካ ዲኻ ተገልግል ዘለኻ? እከለ ስለ ዘገልገሉ ንዓኻ ምልከተካ ማለት ኣይኮነን። ኣብቲ ፍቓድ ኣምላኽ ክንህሉ ኣለና ኣሕዋተይ። ኣሜን። ስለዚ እቲ ዕዮስ ክፍተን እዩ። ብምንታይ ክፍተን? ብሓዊ። ህይወትና ይፍተን እዩ። ብሓዊ ንሓልፍ ኢና። ብሓዊ ንሓልፍ ምኽንያት እኮ ህይወትና ጸርዩ ምእንቲ ክወጽእ እዩ። ወርቂ እኮ ስቕ ኢሉ ወርቂ ይከውንን እዩ። ኣብ ሓዊ ክኣቱ ኣለዎ። ወርቂ ተዘይኮነ ኸ ይነድድ፣ ምሽ? ሕጂ ህይወትና ኸ ብሓዊ ትሓልፍ ምኽንያት እኮ እቲ ገለፍ መለፍ ኣልጊሱ ወርቂ ክንከውን ምእንቲ እዩ። ፈተና ኣይትጥልዎ ኢኹም። የጽርየካ እዩ። ኣሜን። ናብ ኣምላኽ የቕርበካ፣ እውይ ክትብል ገብረካ፣ ክትጽሊ ገብረካ፣ ንኣምላኽ ክትጽግዖ ክትኣምኖ ገብረካ። ስለዚ ፈተና ጽቡቕ ድዩ ሕማቕ? ጽቡቕ እምበር። ናብ ኢድ ኣምላኽ ክትርኢ ዝገብረካ ፈተና። ኣሜን። ስለዚ ሽዑ ጸራሪኻ ትወጽእ ማለት እዩ። ገለፍ መለፍ ደሎ ህይወትካ ሓዊ በሊዕዎ። ድሓር ናብ ኣምላኽ ክትቀርብ ከለኻ ከዓ መንፈስ ቅዱስ መጺኡ ከዓ በቃ ባዕሉ ከዓ ገለፍ መለፍ ካብ ህይወትካ ከዓ ልቕምጽምጽ ይደብሎ። ኣሜን። ሽዑ እምነትካ ወርቂ ድያ ወይ ነሃስ ትፍለጥ ማለት እዩ። ኣገልግሎትካ ከዓ the same thing ማለት ይፍተን እዩ። ገልጠምጠም የጋጥሞ እዩ። ከም ቃል ኣምላኽ ዲኻ ተገልግል ከም ደይ ቃል ኣምላኽ? ካብ ቃል ኣምላኽ ወጻኢ እንድሕር ክትሃንጽ ጸኒሕካ ክፈርስ እዩ ሓደ መዓልቲ። ሽዑ ሓንቲ ላ ሙቪ ዝሰርሕዋ ብጣዕሚ ትገርመኒሲ፣ ኣብ ሰማይ ምስ ከዱ እቶም ሰባት እንዲዮም ደርእይዎ። ድሓር እቲ ሰባት ሒዞምዎ ድመፁ ኣብ ምድሪሲ ብሓዊ ይሓልፍ፣ ይነድድ። ናይ ገሊኦም ሓሙኽሽቲ ክውን ይብል፣ ወላ ሓንቲ ደይብሎ። ናይ ገሊኦም ከዓ እቲ ሓዊ ነዲዱ ከሎስ ይተርፍ፣ ጥዑይ ይኸውን ማለት እዩ። ሕጂ ዋላ ሙቪ ይኹን እምበር ብጣዕሚ መሃሪ ነገር እዩ ማለት እዩ። ስለዚ ከምኡ ክኸውን እዩ ኣገልግሎትና ማለት እዩ። እንድሕር ብሓዊ ሓሊፉ ተፈቲኑ ደይሓለፈ፣ እዚ ኩሉ ዓመት ደኺምና ዚሮ። ኣብ ፍቓደይሲ ኣይነበርካን፣ ፍቓደይ ኣይገበርካን፣ ሕጂ ኣዴኻ ሹቕ እንተልኢኻትካ፣ ቆልዑት ከለና ኩላትና ንልኣኽ ነርና ምሽ? ሽጉርቲ ኣምጻለይ ኢላ ተልኢኻትካ፣ ጸብሒ ክትሰርሕ ደልያ። ሽኮር ገዚእኻላ ተመጻእኻ። ትሕጎስ ዶ? ሽኮር ሲ ክህልዋ ኸውን፣ ኪሎ ሽኮር ኣሎ ገዛ ክህልዋ ክእል፣ ኣየድልያን። ሕጂ ጸብሒ ክትሰርሕ ደልያ፣ ምሳሕ ደልያስ፣ ንዓኺድ ሽጉርቲ ምጽእ ኢላትካስ፣ ሽኮር ሻሂ ስለ ትፈቱ እስኻ ገዚእኻ ተመጺኻ። ዌልዳን ትበሃል ዶ? ትቕጻዕ እምበር፣ ምናልባት ጸፍዓካ። ስለዚ እግዚኣብሔር ኣምላኽ ከዓ ደይበለና ኣይንግበር እየ ክብለኩም ደልየ። ዘይተለኣኽናዮ ኣይንግበር። ኣብቲ እግዚኣብሔር ዘቐመጠና፣ ኣብቲ ኣብ ልብና ዘሎ ጸጋ ነስልጠሉ ኣገልግሎት ኣብኡ ንኹን። ኣሜን። ዓስቢ ክትቅበሉ ተደሊኹም። ተዘየሎ መወዳእታ ኣይተለኣኽካን ከይንበሃል ማለት እዩ። ምግልጋል፣ ምግልጋሉ ከዓ ከም ቃል ኣምላኽ፣ ስብከትና ከም ቃል ኣምላኽ፣ መዝሙርና ከም ቃል ኣምላኽ፣ ናብራና ከም ቃል ኣምላኽ፣ ሓሳብና ከም ቃል ኣምላኽ፣ ዘረባና ከም ቃል ኣምላኽ፣ ኩሉ ብቃል ኣምላኽ ዘይተፈተነ ኣይሓልፍን እዩ። ሰባት ገበርዎ ኢልና ኣይንግበር። ሎም መዓልቲ መዓት ሎም ዓመት ኣብዚ ዘበናት እዚ መዓት ጽውጽዋያት እዩ ዘሎ። ስብከት መዓት ጽውጽዋይ መሊኡ እዩ። ብልምዲ ምንባር መዓት መሊኡ ቤት ኣምላኽ። ኣብዚ ይብል ድዩ ኣይብልን? እዚ እዩ ክፍትኖ ዘለዎ። ኣነ ናብ ጎይታ ክመጽእ ከለኹ ሰባት ድኾነ ክነግሩኒ ከለዉ ኣብዚ ተሎ ርእይኒ እየ ድብሎም ነይረ። ምኽንያቱ ንዓይ ዝጠቐመኒ ካብ ቆልዓይ ኣብ ናይ ስዊድሽ ሚሽን እየ ተማሂረ፣ ናይ ወንጌላዊት ቤተ ክርስቲያን። እዛ መጽሓፍ ቅዱስ ሓቂ ምዃና ይኣምና እየ፣ ዋላ ኣይፍለጣ። ድሓር ክስደድ ከለኹ ድማኒ ጊፍቲ መጽሓፍ ቅዱስ ስለ ዝነበረትኒ ናይ ገዛ ከዓ ሒዘ እያ ተሰዲደ፣ ግን ኣይፈልጣን እየ ነይረ። ሕጂ ሱዳን ምስ መጻእኹ ሰባት ነናቶም ነግሩኒ ዶ ኣብዚኣ ተላ ርእይኒ። ኣሜን። ብጣዕሚ እያ ጠቒማትኒ። ኣብዚኣ ተላ ርእይኒ። ሽዑ ኣብዚኣ ተላ እንድሕር ጥቕሲ ሪኦምኒ ንድሕሪት ኣይብልን እየ በቃ። ስለዚ ድኾነ ንሰምዖ፣ ንገብሮ፣ ንዛረቦ፣ ነገልግሎ ዝበሃል ኣብዚ ኣሎ ዶ የለን? እዚ ፍቱን ቃል እዩ። ኣሜን። ስለዚ ህይወትና በዚ ይፈተሽ፣ ኣገልግሎትና በዚ ይፈተሽ። እግዚኣብሔር ንቃሉ እዩ ዝሕሉ። ንዓና ኣይኮነን ኣፕሩቭ ዝገብረና እግዚኣብሔር፣ ንቃሉ እዩ ኣፕሩቭ ዝገብር። ዌልዳን ዝብል በዚ መምዘኒ እዚ እግዚኣብሔር። ኣሜን። ኣምላኽ ይባረኽ። ስለዚ ንቑሑን ጸልዩን። ኣሜን። ህይወትኩም ሓለዉ፣ ኣብ ንሓድሕድኩም ኣስተብልሁ። እ? ቅድሚ ኩሉ ኣብ ንሓድሕድና ሃልሃል ትብል ፍቕሪ ትሃልወና። ኣብ ንሓድሕድኩም ኣስተብህሉ ማለት መን ተሪፉ ኣሎ፣ መን ዝሒሉ ኣሎ፣ መን ደኺሙ ኣሎ ክንበሃል ኣለና ማለት እዩ። እሱ ደኣ ተሪፉ እንድዩ ኣይንበል። እንተኾይኑ ተሪፉ፣ ኪድ እስኪ ደሃዩ ግበር። ኣሜን። ስለዚ እንተዘይተጸላእናስ ብግዚኡ ክንዓጽድ ኢና እሞ፣ ሰናይ ንምግባር ኣይንሰልኪ። መዓስ ክንዓጽድ ኢና? ቀውዒ ክመጽእ እዩ። መንፈሳዊ ቀውዒ ኣሎ። ሓረስታይ እኮ ጭቃ ከሎ፣ እሾኽ ከለዎ እቲ ጭቃ፣ ዋላ ምኻድ ተስኢኑ ምስ ጫምኡ፣ ጫምኡ ውፂኡ፣ ግመ ከሎ፣ ማይ እንዳሃረመ ከሎ እዩ ኣርዑት ነዊት ተሰኪሙ፣ ዋላ ኣጎዛ ተኸዲኑ ማይ እንዳወቕዖ እኮ እዩ ዝኸይድ። ደቂ ሓረስቶት ዝነበርኩም ክንደይ ኢኹም? ኣነ ሓንቲ ካብኦም እየ። ኣነ ጥራሕ እግረይ ኣብ ጭቃ ምኻድ ጥዒመ ኣለኹ። ክረምቲ እዩ በቃ፣ እግርኻ እንዳጠሓለ፣ ሰልሚ ብዚ እንዳሓዘካ። ኣነ ክወፍር ደስ ኣይምበለንን፣ ግን ኣደይ ተስኡ ትብለና እንጊሃ፣ ክንወፍር ኣለና። ወይ ድቅስ እዩ ድመፀካ፣ ቁሪ እዩ፣ ግመ እዩ፣ ማይ ከዓ ካፍሎ፣ መን ክኸዶ ኢኻ ትብል። ግን እንድሕር ሽዑ ደይ ወፈርና እንታይ ክንበልዕ ኢና ዳሕራይ? ምክንያቱ እቲ ኣቶት ካብታ ሕርሻ እያ። ስለዚ ተስኡ እዞም ደቀይ ክትብል ኣደይ ላሕ ኢላ እያ ተርፍድ፣ ተስኡ ክንብል ንሕና ኸ። ጠጹ ኢላ ምስ ሓረቐት ኢና ንትስእ መወዳእታ። ሽዑ መዓስ ኢና ንሕጎስ? ኣነ ብጣዕሚ ዝሕጎስ እቲ ክረምቲ ከይፈተኹ እየ ድወፍር ስለ ተስኡ ዝተባሃልኩ። ቀውዒ፣ ቀውዒ ትደሊኻ ሸዊት ዓተር ትበልዕ፣ ትደሊኻ ሸዊት ዕፉን ትበልዕ፣ ትደሊኻ ሸዊት ባልደንጓ ትበልዕ። ደይመጽእ የለን። ቦሶ ተደሊኻ ፍረሽ ከይዳ ኣደይ ካብቲ ቅድሚ ገዛና ስገም ዕጽድ ዕጽድ ኣቢላ ሸዊት ከሎ ኣምጺኣ ሕሲ ሕሲ ኣቢላ ኣብዚ መቕሎ ተብ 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 ኣቢላ ጭድድ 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 እብል ሽዑ ኣብቲ መጥሓን ገይራ ጭ ጭ ጭ ጭ ጭ ኣቢላ ሲ ክጥዕም ፍረሽ እዩ። እሱ ክበልዕ ከለኹ ዝሕጎሰ ሽዑ ማለት እዩ። ሕጂ ቀውዒ ደሓር ምስ ኣተወ እቲ እኽሊ መሊኡ ኣብቲ ገዛ ቆፎ ጸቢቡ በቃ ሓንሳእ ኣብቲ ምድሪ እዮም ድኽዕዎ እቲ እኽሊ። ንሕና ከዓ እውን ኣብኡ ንጻወት ኣብቲ እኽሊ ማለት እዩ። እኽሊ ብእኽሊ እዛ ገዛ። ኣነ ከም ቀውዒ ገይሩ ዘሐጉሰኒ ነገር የለን። ደስ እዩ ዝብለካ። ዓተር ተደለኻ መሊኡ፣ ዳጉሻ ተደለኻ መሊኡ፣ ስገም ስርናይ መሊኡ፣ ጣፍ መሊኡ፣ ገዛ በቃ ዓቕሊ ኣይድጸባ። ሕጉስ ትብል። ክረምቲ ግን፣ ውይ፣ ጭንቀት እዩ። ሕጂ ግን ክረምቲ ተንድቅስ መን ምገበሮ ዝኽሉ? ሕጂ ናይ ድቃስ ግዜ ኣይኮነን ኣሕዋተይ። ዋላ ጭቃ ይኹን፣ ዋላ ግመ ይኹን፣ ዋላ ጥሚቕ ይኹን፣ ይኹን። ትፈልጥ ኢኻ ንመጻኢ። ስለዚ ብግዚኡ ኢሉ፣ ብግዚኡ እንታይ ክኸውን እዩ? ክንዓጽድ ኢና። ቀውዒ ይመጽእ ኣሎ። ስለዚ ድተሰማዕ ይሰማዕካ ሕጂ። ጻድቕ ብእምነት እዩ ዝነብር። ነቲ ስምዒታትናስ ክንጥሕሶ ኣለና። ኣምላኽ ይባረኽ። ኣሜን። ትኩር ኢልና ክንርኢ ኣለና ከም ሙሴ። ኣሜን። ዋይ፣ ከምኡ ስለ ዝረኣየ እኳ እዩ ጠሓሒስዎ ንናይ ግብፂ ነገራት ወፂኡ። ናይ ግብፂ ሃብቲ ኣይማረኾ፣ ትምህርቲ ናይ ግብፂ ኣይማረኾ፣ ስልጣን ናይ ግብፂ ኣይማረኾ። ነቲ ፀርፊ ክርስቶስ ካብ ብዙሕ ሃብቲ ዝበልፅ ገይሩ ርእይዎ። ስለዚ ብእምነት ንግብፂ ሓደጋ። ኣሜን። ዋ፣ ሰማያዊ ሃብቲ ይበልፅ። ሽዑ ምስ ህዝቢ ኣምላኽ መከራ ክመርፅ ሓርዩ፣ ምስኦም ጭቃ ከብዕጥ፣ ምስኦም ክፅረፍ፣ ናብቶም ድኻታት ህዝቢ ባሮት ድኾኑ ክኸይድ መሪፁ። ዋይ፣ እዚ እግዚኣብሔር ክጥዕም። ሕጂ ንምንታይ እዩ ነዞም ህዝቢ መሪፅዎም? ዓሌቱ ስለ ዝኾኑ ጥራሕ ኣይኮነን እኮ። ናይ እግዚኣብሔር ሰባት ስለ ዝኾኑ፣ ንኣምላኽ ስለ ዘምልኹ። ጎይታ ከዓ ጠሚትዎ። ንበረኻ ኸይዱ ኣብኡ ተገሊፅሉ። ሓዊ ኣምላኽ ርእዩ። ንዓ ምራሕ ተባሂሉ። ኣይክእልን እየ፣ ዘረባ እኳ ደይክእል፣ ጸገም የለን። ከምኡ ዝብሉ ገልገልቲ እዮም ሎም ዘድልዩና። ኣሜን። ኣታ ኣፍ ድፈጠረ መን ድዩ? ኢልዎ ኸ እግዚኣብሔር። ኣነ እኮ እየ ኣፍ ድህብ፣ ኣድሃብኩኻ። ዘረባ ድምህር ከዓ ኣነ እየ፣ እግዚኣብሔር ይባረኽ። ኣሜን። ስለዚ ንሙሴ ዝገበረ እግዚኣብሔር ሎሚ ድማ ኣምላኽ ይባረኽ። ስለዚ እቲ ግብርኹም ዓስቡ ክረክብ እዩ እሞ ደቀይ ጽንዑ ኢልዎም። መን እዩ? ህዝቅያስ ይመስለኒ። እቲ ጻዕርኹም ሲ ዓስቡ ክረክብ እዩ እሞ ጽንዑ፣ ሸለልካ ኣይትበሉ ኢልዎም። እግዚኣብሔር ይመስገን። ኣሜን። ስለዚ ሸለል ኣይንበል፣ ዓስቢ ስለ ዘለና ከዓ ንጽናዕ። ግዜ ቀውዒ ይመጽእ ኣሎ። ነፍሲ ወከፍ ሰብ ነንእድኡ ካብ ጎይታ ዝቕበለሉ ይመጽእ ኣሎ። ይረኣየኩም ኣሎ ዶ ንእዶ ክትቅበሉ ከለኹም ካብ ጎይታ? ደስ ኣይብልን? ንጉስ ክንእደካ ከሎ ናይ ገሊኦም ስእልታት ኣብ ገለ ገዛውቲ ድረኣኽዎ ካብ ሃይለ ስላሴ መዳልያ ክቕበሉ ከሎ ሳምቲንግስ እቲ ንጉስ ዘሐጉሶስ ገይሮም ኣለዉ ማለት እኳ እዩ። ሕጂ እሱስ ብዓቢ ፍሬም ገይሮም ኣብ ገዝኦም ዝለጠፍዎ ሰባት ኣለዉ። ጽቡቕ፣ እሱ ግን ክሓልፍ እዩ። ሰማያዊ ንጉስ ሲ ሓንቲ መዓልቲ ዌልዳን ኢሉስ ኣኽሊል ከቐምጠልና እዩ። ዘለኣለማዊ እዩ እሱ። እቲ ሽልማት ንዘለኣለም ኣብ ሰማይ ንመዘከርታ እዩ ክኸውን። ግዜያዊ ኣይኮነን። ጎይታ ይባረኽ። ስለዚ ኣቱም ፍቁራት ኣሕዋተይ ጻዕርኹም ብጎይታ ከም ዘይኮነ ፈሊጥኩም ኢልዎም ኣብ ቀዳማይ ቆሮንጦስ ምዕራፍ 15 ቁጽሪ 38። ብዕዮ ጎይታ ጽኑዓት፣ ዘይትናቐነቑ፣ ኩሉ ግዜ ዕዙዛት ኩኑ። ከመይ ኩኑ? ጽኑዓት፣ ዘይትናቐነቑ። ከምዚ እንዲ ገይርኒ ኢልካስ ቦታኻ ግድፍ ኣይተብሉ። ሕራይ ኣፍተር ኦል ንመን ኢኻ ተገልግል? ቤት ኣቦኻ ማዕረ እዩ ድብጽሓካ እዚ። ነቦኻ እዩ ዝንገር እኮ ሓውኻ ተበዲልካ፣ ምሽ? ምዕባይካ ሓውኻ እንድሕር ሃሪሙካ ናበይ ኢኻ ትኸይድ? ናብ ኣዴኻ ወይ ናብ ኣቦኻ፣ ምሽ? ስለዚ ንኣምላኽ ኢኻ ትነግር። እንታይ ገዲሽካ ቦታኻ ኣይትልቀቕ። ገዛኻ ገዲፍካሎም ንኣሕዋትካስ ኣይትኸይድን ኢኻ። ሓቀይ እንድየ ምስ ኣሕዋትኩም ዳዕበኹም። ኣምላኽ ኣለና ዘተዓረቕ። ሓው ምስ ሓው ተተባእሰስ ኢሉ እግዚኣብሔር ይዓርቆ። ኣምላኽ ሰብ ንኣምላኽ ተበዲልዎ ግን መን ይዓርቆ ኢሉ። ጥራሕ ምስ ኣምላኽ ኣይድበኣስ እምበር ምስ ኣሕዋትና ከተዓርቀና እግዚኣብሔር ቀሊል እዩ። ኣሜን። ኣምላኽ ይመስገን። ስለዚ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት፣ እሙናት፣ ዘይትነቓነቑ፣ ቦታኹም ዘይትገድፉ ኩኑ። ዕዮኹም ከንቱ ይኮነን። ፔይደይ ይመጽእ ኣሎ። ፔይቸክ ይመጽእ ኣሎ። እዚ ቸክ ሓላፊ ድዩ መሲልኩም? ዘለኣለማዊ ቸክ። በብሽምኩም፣ በብሽምክን። እቶም ሕቡእ ተገልግሉ ብሽምኩም። እቶም ብዝረአ ከምዚ ናተይ ኣብዚ ንድይብ ከዓ ብሽምና። ነናትና እግዚኣብሔር ንነፍሲ ወከፍ ሰብ ከከም ግብሩ ዓስቡ ክፈድዮ እዩ። ኣሜን። ኣይትሕጎሱን ነዚ ንጉስ እዚ? ጎይታ ይባረኽ። ንሰብ እኳ ነገልግል፣ ደሞዝ ክቡና እኳ ኢና ንግዝኦም ዘለና። ምሽ? ክንደይ ኢኹም ንሰብ ትግዝኡ ዘለኹም ኣብዛ ምድሪ? ኤቭሪባዲ፣ ሓቀይ? እንዳ ሰብ እንዲኹም ትሰርሑ ዘለኹም። ገሊኹም ኣብ ኦፊስ፣ ገሊኹም ኣብ ገለ ብገለ፣ ደሞዝኩም ክሃብኹም ኣለዉ። ምሽ? እቲ ሰማያዊ ንጉስ ግን ዝበለጸ ክበኩም እዩ። ዘለኣለማዊ ዓስቢ። ስሙ ይባረኽ እግዚኣብሔር። ስለዚ ኣቱም ደቀይ እግዚኣብሔር ከተገልግልዎ ንኣኻትኩም ሓርዩ እሞ ድሕሪ ሕጅስ ሸለል ኣይትበሉ። ጎይታ ክመጽእ እዩ። ተስኢና እስከ ነመስግኖ ኢና ነዚ ጎይታ እዚ። እሙን ክኸውን ርድኣኒ እስኪ በልዎ ንጎይታ። ሃሌሉያ። ኣብ ዘለኽዎ ክጸንዕ ክውስኽ ጓዳ ኣገልግሎት ዝገደፍኩም ናብ ኣገልግሎትኩም ተመለሱ። ህይወትኩም ድዝሓለ ተበራበሩ። ጎይታ ዘይተቐበልኩም ሰባት ተለኹም ሎም መዓልቲ ጎይታ ተቐበሉ። ወስኑ፣ ኢየሱስ ይመጽእ ኣሎ። ዓስቢ ክህብ እዩ ንነፍሲ ወከፍ ሰብ። ክፉእ ዝገበሩ ናብ ናይ ዘለኣለም ጥፍኣት፣ ሰናይ ዝገበሩ ኸዓ ናብ ናይ ዘለኣለም ህይወት ክኸዱ እዮም። እስኪ ህይወትና ሎም መዓልቲ ንፈትሽ። ህይወትና ድዝሓለ ንተስእ፣ ንበራበር። ኣገልግሎትና ድዝሓለ ኣገልግሎትና ንሓድሶ፣ ንወስኸሉ። ኣሜን። ኣብ ንሓድሕድና ገለ ጸገም ተሎ፣ ሃልሃል ትብል ፍቕሪ ትሃልወና። ኣብ ንሓድሕድኩም ኣስተብህሉ። እስኪ ብዛዕባ ርእስና ንሕሰብ ሕጂ ንጸሊ ኣሕዋተይ። ሃሌሉያ። ጎይታ እንታይ ተዛሪብኩም ሎም መዓልቲ? እስኪ ነቲ ጎይታ ኣብ ልብኹም ዘቐመጦ ቃል ዝተዛረበኩም ኣጋማድሕዎ። ቃል ኣምላኽ ኢና ክንመሃር ጸኒሕና፣ ቃል ሰብ ኣይኮነን፣ ሓሳብ ኣምላኽ እዩ እዚ። ኢየሱስ ይባርኸካ ኣለኹ። ሃሌሉያ። ራፓስየ ካናና ራፓስያ። እነኹልካ እስኪ በልዎ። እነኹልካ በልዎ እስኪ። እንካ ህይወተይ፣ እንካ መገደይ፣ እንካ ኣገልግሎተይ። ካልኦት ነገራት ንልበይ ኣይኽበድዎ። ሓላፊ ነገራት ንልበይ ኣይኽበዶ። ደድሕሪኡ ዘብዘብ ክብል፣ ኣብ ቤት ኣምላኽ ክርከብ፣ ኣብ ጸሎት ቦታ ክርከብ፣ ኣብ ናይ ኣገልግሎት ቦታ ክርከብ፣ ቃል ኣምላኽ ክበልዕ፣ ህይወተይ ከምቲ ዝግባእ ክመርሕ። ሃሌሉያ፣ ሃሌሉያ። ስምካ ይባረኽ እግዚኣብሔር። እስኪ ጎይታ ክቕበል እየ እትብል ሰብ ተለኻ ሎም መዓልቲ፣ ክሳዕ ሕጂ ኣይወሰንኩን፣ ንጎይታ ኣይተቐበልክዎን። ሕጂ ግን ንጎይታ ክስዕቦ ወሲነ ኣለኹ። ኣብ መዓልቲ ፍርዲ ምስ ጎይታ ካብ ዝራኸብ ምሕረት ደልየ፣ ምሕረት ክገብረለይ ሎም መዓልቲ ንጎይታ ክቕበሎ ዝብል ሰብ ተሎ፣ ቅድሚ ሕጂ ጎይታ ዘይተቐበለ ሰብ ተሎ ማእከልኩም፣ ኣነ ጎይታ ክቕበል ደልየ ኣለኹ ሎም መዓልቲ፣ ካብ ፍርዲ ከምልጥ፣ ንጎይታ ከም መድሓኒየይ ክቕበሎ ዝብል ሰብ ኣሎ? ሃሌሉያ። እሺ፣ እንድሕር ኩላትና ድሒንና ኣለና ኸዓ፣ ህይወትና ከመይ ኣሎ? ናይ ጸሎት ህይወትና ከመይ ኣሎ? ናይ ፍቕሪ ህይወትና ከመይ ኣሎ? ናይ ቅድስና ህይወትና ከመይ ኣሎ? ትግሃትና ከመይ ኣሎ? ልብና ዝኸብዶ ነገራት እንታይ ኣሎ? Let's check። ልብና ዝኸብዶ ሎም መዓልቲ ኩሉ ብስም የሱስ ይንከራሮ። ልብና ዝሓዘ፣ ንጎይታ ከምቲ ዝግባእ ከይንኸውን ዝሓዘና፣ ዝኸልከለና፣ ግራቪቲ ዝኾነ ኣብ ህይወትና ይንከራሮ ሎም መዓልቲ። ህይወትና ዘድከሞ፣ ኣገልግሎትና ዘድከሞ፣ ዝደኸምና፣ ኣገልግሎት ዝገደፍና፣ ወይ ከዓ ብምሉእ ልብና ዘይኮነ ኣገልግሎትና ሎም መዓልቲ ናይ ምሕዳስ ግዜ ግበረልና። ሃሌሉያ፣ ሃሌሉያ፣ ሃሌሉያ። ብእዋን ምጽኣት ጎይታ ኩላትና ተንበርኪኽና ኣብ እግሪ ጎይታና ክነፍስስ ንብዓትና ብኢዱ ኣልዒሉ ካብ ገጽና ክደርዘልና ምልክት ናይ ፍቕሩ ኣኽሊል ከንብረልና። እዋን ምጽኣት ቀሪቡ እዩ፣ ኩላትና እውን ንቕየረሉ። ንጎይታና ኣብ ዝፋኑ ተቐሚጡ ንርእየሉ። ካብ ናይ ዓለም ከንቱነት ኣሕዋተይ ተፈለዩ፣ ካብ ዝመጽእ ቁጥዓ መታን ከተምልጡ። ንየሱስ ተቐበልዎ፣ ነቲ ዝሞተልኩም ኣብ መስቀል ተሰቒሉ መጺጽ ሰተየልኩም። እዋን ምጽኣት ቀረባ እዩ። ኩላትና እውን ንቕየረሉ። ንጎይታና ኣብ ዝፋኑ ተቐሚጡ ንርእየሉ። ንየሱስ ብደበና ምስ ተቐበልናዮ፣ ናይ ዓለም መከራ ተለዊጡ ክንርእዮ። ምስ ጎይታ ንሓዋሩ ክንነብር እኮ ኢና። ስለዚ ኣሕዋተይ ዓቢ ተስፋ ኣሎና። እዋን ምጽኣት ቀሪቡ እዩ፣ ኩላትና እውን ንቕየረሉ። ንጎይታና ኣብ ዝፋኑ ተቐሚጡ ንርእየሉ። ሃሌሉያ የሱስ፣ ሃሌሉያ። ኣሜን። የሱስ ጎይታ እዩ። ጎይታ ክመጽእ እዩ። ማራናታ እስኪ ኩላህና ንበል። ማራናታ፣ ጎይታ የሱስ ቀልጢፍካ ንዓ። ኣሜን። ናይ ግዜ ዝኾነ ቃል እዩ እግዚኣብሔር ሂብና ዘሎ። ነፍሲ ወከፍና ህይወትና እናመርመርና፣ ኤግዛም እንዳገበርና ነፍስና ኣብ ቅድሚ ጎይታ ድልዋት ኮይንና ክንጸንሕ እግዚኣብሔር ይርዳኣና። ቃል እግዚኣብሔር ክዛረብ ከሎ፣ እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ንቁሩብ ግዜ ሓሳረ መከራ ምስ ረኸብኩም፣ ንሱ ከበርትዓኩምን ክፍጽመኩምን ክስርተኩምን ክፍጽመኩምን እዩ ይብለና። ኣሜን። እና ብክርስቶስ የሱስ ናብ ናይ ዘለኣለም ክብሪ እግዚኣብሔር ጸዊዕና ኣሎ። ሃሌሉያ። ኣእዳውና ኩላህና ነልዕል ኢና እሞ ተባሪኽና በዚ ክንውድእ ኢና። ንሓብትና ድማ እግዚኣብሔር ይባርክኪ ንበላ። ኣሜን። ጸጋኣ እግዚኣብሔር ከከመልሽብ ልዕሊኣ ይብዛሕ። እቲ ተሪፉ ዘሎ ዕያኣ ድማ ብሓጎስ ብጉያ ክትውድኦ እግዚኣብሔር ይርዳኣያ። ኣሜን። ጎይታ ይባረኽ፣ ጎይታ ይባርኽኪ። እግዚኣብሔር ይባርኽኩም ይሓልኹምን። እግዚኣብሔር ገጹ የብርሃልኩምን ጸግኡ ኸኣ የብዝሓልኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እዚ በረኸት እዚ ብስም ኣብን ብስም ወልድ መንፈስ ቅዱስን ይባርኸኩም ኣለኹ። ጎይታ ይባረኩም። ኣሜን። ፕሮግራምና ወዲእና ኢና። ጎይታ ብርኽ የብልኩም።